ንኹሉ፣ ንኹሉ፣ ንኹሉ እንቋዕ ኣርከብናሉ። ክገርመኩም ደይ ጠባየይ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ሓርበኛ ጨማታይ ተኳሲ፣ ምስ ገባሮ ሓራሳይ ሓፋሲ፣ ቀምጨጭ ብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብናሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብናሉ። ክገርመኩም ደይ ጠባየይ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ሓርበኛ ጨማታይ ተኳሲ፣ ምስ ገባሮ ሓራሳይ ሓፋሲ፣ ቀምጨጭ ብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብናሉ። ንኹሉ፣ ንኹሉ፣ ንኹሉ ምሉእ እንቋዕ ኣርከብናሉ። እንቋዕ ደሓን መጻኹም። ድሮ እዚ መደብ ብድምጻዊ ተኽለንኪኤል ገብሩ ብታሪኻዊ ደርፍታቱ ጀሚርናዮ ኣለና። ኣብዚ ታሪኻዊ መዓልቲ ታሪኻዊ ድምጻዊ ከፊቱልና ኣሎ። መጀመርታ ስድራ ቤት ደራሲ ተስፋማርያም ወልደማርያም እንቋዕ ሓጎሰኩም እብል። ሎሚ ኣብዚ ነመርቓ ዘለና መጽሓፍ ህያው ደብሪ እትብል ብደራሲ ተስፋማርያም ወልደማርያም እዩ ከነመርቕ መጺና ዘለና። ቅድሚኡ ሓንቲ ኣብዚ ትኽፈት መደብ ኣላትና፣ ስእሊ ኣላትና። ብቀባኣይ ተስፋኣለም ኣጥናው ዝተቐብአት ስእሊ ካብ ስድራ ቤት ተስፋማርያም ክኸፍቱልና ዶክተር ነጋሲ ለኣከ ነዛ ስእሊ ክፈቱልና። ብጠቓዒት ነሰንዮም። ተስፋማርያም ወልደማርያም፣ እዚ ትርእይዎ ነዚ ሒዝናዮ ዘለና ኣብ ኢድና በጺሑ ዘሎ ብትሕዝትኡን ብቕዓቱን ካብዚ ቅድሚ ሕጂ ኣብ ኢድና ዘሎ ይኹን ዘየለ ግጥምታት ፍልይ ዝበለ ትሕዝቶ ዘለዎ። ካብዚ ቀጺልና ቃል ኣሕተምቲ ሕድሪ ከስምዓና ኤፍሬም ሃብተጽዮን ናብ መድረኽ ይዕድም። ብድሕሪኡ ገጣማይ መለስ ንጉሰ ዒላ ናይ ዓድና እናበለ ክመጻና እዩ። ኤፍሬም ናብ መድረኽ። ሰላም፣ እንቋዕ ደሓን መጻና። ከምዚ ኣብዚ ዓብዪ መድረኽ ክቐርቡ ከለዉ ሲ እንታይ ይብሎም፣ ኣብዚ ኣሜሪካ Got Talent፣ "Are you nervous?" ይብሎም ሲ፣ "Yes." እቲ ሕቶስ ሕጂ መጺሃኒ። ቁሩብ እቲ ውሽጠይ ሲ ወይ እቲ ክብደት ናይቲ መደብ ወይ ክብደት ናይቲ ስራሕ ኮይኑስ ቁሩብ ነርቨስ ኮይነ ኣለኹ፣ ወይ ድማ እቲ ዝኽሪ ምስ ተስፋማርያም ዘሕለፍክዎ ማለት እዩ። ሕጂ ዝያዳ ብዛዕባ ቃል ኣሕታሚ ደይኮንኩስ ብዛዕባ ናተይ ተመክሮ ምስ ተስፋማርያም፣ ምስቲ ግጥምታት ብፍላይ ከኣ እየ ክዛረብ። ግን ብስም ኣሕተምቲ ሕድሪ ነዚ ክንበቅዕ፣ ነዚ ክንርኢ ምብቃዕና ሓደ ናይ ብሓቂ ሓበን እዩ ዝስምዓና። እንቋዕ ኣርከብናሉ ነዚ ከምዚ ድምጻዊ ተኽለንኪኤል ገብሩ ክብለና ጸንሐስ፣ ነዚ ኣጋጣሚ እዚስ እንቋዕ ኣርከብናሉ። ብቐጥታ ናብቲ ኣዳልዮ ዘለኹ ጽሑፈይ ክኣቱ። ኣብ 2009 ብጻይ ዘምህረት ዮሃንስ ሓንቲ ዳዕሮና ሆይ ዘርእስታ ብውቅብ ኣጸሓሕፋ ኢድ ዝተጻሕፈት ቅኔት ክርእያን ምስቲ ኣብ ኮምፒውተር ዝተጻሕፈ ከነጻጽራን ሂቡኒ። እታ ቅኔት ብኹሉ መልክዓታ ከምቲ ኣቐዲመ ዝለመድክዎ ዓይነት ግጥሚ ኣይነበረትን። ብትሕዝቶ፣ ብቕርጺ፣ ብሃብቲ ቋንቋ፣ ጽባቐን ዕምቆትን ኣገላልጻ ዝተፈለየት ኮይና እየ ረኺበያ። ደጋጊመ ኣንቢበያ፣ ምሉእ ብምሉእ ከይተረዳእክዋ ኣዝየ ግን ፈትየያ። ክርድኣ ጽዒረ፣ ቀልጢፈ ቆብ ከብሎ ዝኽእል ጥሙር መልእኽቲ ኣይጨበጥኩን። ምፍታወይን ምድናቐይን ግን መመሊሱ ቀጺሉ። ብዛዕባ ትሕዝቶኣ ኣፈይ መሊኤ ዝብሎ ኣብ ዘይብለይ፣ ኣብ ዘይነበረኒ መውጽኢ ኣፈይ ገይረያ። ከምቲ ኣብ ሓደ ኣጋጣሚ ብዛዕባ ግጥሚ ዘንበብክዎ፣ ግጥሚ፣ ምልክት ጥቕሲ፣ ግጥሚ እንታይ ኢልካ ከም ዝጀመርካን እንታይ ኢልካ ከም ዝወዳእካን ከይተረዳእካ ዝጸሓፍ ስምዒት ውሽጢ እዩ። ኮይኑለይ ከኣ፣ እዚ ዘይብሎ ኣብ ውሽጠይ ዝውሕዝ ነገር እናተሰማዓኒ እየ ንነዊሕ እዋን ኣንቢበያ። እዛ ግጥሚ እዚኣ እያ ድማ ናብቲ ዝዓበየን ን9 ዓመት ዝቐጸለን ዕዮ ምድላው መጽሓፍ ህያው ደብሪ ዝመርሓትኒ፣ ዝመርሓትና። እቲ ዕዮ ምቁርን በዳህን ነይሩ ክበሃል ይከኣል። ምቁር ዝገብሮ ኩልንትናዊ ጽባቐ ዝሓዘ ብምዃኑ፣ ብዙሕ ክትሓስብን ክትመራመርን ዝድርኽ ስራሕ እዩ። እቲ ብድሆ ኸኣ ነቲ ዕምቆት ብቐሊሉ ክትርድኦን ክስወጠካን ዘይምኽኣሉ ኣዝዩ ስለ ዝዓብየካን ከኣ በዳሂ ይገብሮ። እዚኣ ቅኔት እዚኣ ዳዕሮና ሆይ ማለት እየ። እንታይ እያ ኢላትኒ ኣይፈልጥን፣ ሕሹኽ ግን ኢላትኒ። ኣብዚሓትለይ ከኣ። ከምዚ እዝኑ ዝኾርዓሉ ሽማግለ እናበልኩ እየ ኣብ በይነይን ንበይነይን ደጋጊመ ተቓሊሰያ። ናተይ ሕማቕ ዘይኮነስ፣ ምስጢረ ስላሴ ናይቲ ቅኔታት ምዃኑ ኣንዳዕዲዐ ዝተረዳእኩስ ጸጸኒሐ እየ። ሕቶ ምስ ወጠረኒ፣ ቃል ብቓል እየ ክርድኣ ፈቲነ። ዳዕሮና፣ ዳዕሮና ሆይ፣ ብርዝነታ ንባይታ ናይ ደንበና ኣጠንቢቓ ኣንሂላቶ። ንቑሸትና ብመላኡ ከም ሮማዲ ዝርግሕ ኢላ ዓሚማ ኣጽሊላቶ። እቲኣ ዳዕሮሲ ውዳቕ ፍረ ዳዕሮስ ንባይታ ኣጠንቢቓቶ። ስእሊ ኣብቲ ርእሰይ ፈጥረለይ ንኽርድኦ እንተኾይነ ቃል ብቓል ከይደ ክስታይ ክገብሮ ዝፈተንኩ ማለት እዩ። ጽላላ ድማ ንምሉእ እቲ ቁሸትሲ ሓንቲ ዳዕሮ ዕቤታ፣ እቲ ናይ ገጣማይ ናይ ምግናን ጽባቐን ናይ ኣቀራርባ ጽባቐን ከምቲ ደራሲ ዝብላ ኸኣ ዓዚም ዳዕሮ። ዓዲ ቀኔስ በጺሐያ ተፈቲሐ ሃተፍ ክብል ኣውጊሐስ ኣጽቢሐያ። ሕጂ ናፍቖት ድሕሪት እዩ። እታ ግጥሚ ነዋሕያ ኣብኡ ክጸንሓኩም እያ። ከም ዝጠዓመኒ ጨሊጠያ ወይ ኣኾምስዐያ ነዚኣ ቅኔት። ንሳ እያ ምስ ዓለም ህያው ደብሪ ኣራኺባትኒ ወይ ናብ ዓለም ህያው ደብሪ ኣጥሒላትኒ። ብድሕሪኣ ዝመጸ ዘበለ ኩሉ 167 ግጥምታት ኩሉ ብሕኑን ባህጊ እየ ጸሚደሉ። ቃላት ከኣራሪ፣ ተስፋርያ ምርጫ ቃላት ልዕልን ሕልፍን ጸጋ እዩ ዝውንን። ሓሳባት ከዋስብ፣ ከምቲ ልሙድ ንገብሮ ናይ ኣርትዖት ስራሕ ምስራዝን ምውሳኽን ዘይኮነ፣ ምንጽጻር ክንሱ፣ ምስቲ ተስፋርያም ዝጸሓፎን ምስቲ ታይፕ ዝተገብረን ጉድለታት እየ ደኣራሪ ነይረ እምበር፣ ከም ኤዲት ገብር ቆርጽ ገለ ገለ ኣይኮንኩን። ስለዚ ነፍሲ ወከፍ ቃል፣ ነፍሲ ወከፍ ስርዓተ ነጥቢ ንኸይትእለ፣ ንኸይትትንከፍ ሓያል ክስታይ ነይሩ። ንዑ ንምሕላው እዩ። ከምዚ እቲ ኣርትዖትሲ ኣብ ውሽጢ ምትእትታው ዝገብር ዘፍቅድ እውን ኣይኮነን፣ እቲ ዓቕሚ እውን ናብኡ ኣይበጽሐን። ኣመና ግን ፈታኒ ዕዮ ነይሩ። ንዝኾነት ቃል ከምዚ ማለት እዩ ኢለ ከይተንከፍኩ፣ ዘይትፈልጣ ክንስኻ እትህቦ ቃና ስለ ዝስወጠካ፣ ከም ዘላታ ክትዕቅባን ዘይፈልጣ ክንሰይ ደጋጊመ ከንብባን ዝወሰድክዎ ምርጫ ቅኑዕ እዩ ነይሩ። ምኽንያቱ ተስፋ ማርያም ናብ ኤርትራ ምስ መጸ፣ ክረኽቦ ከለኹ ብዛዕባ እቲ ቅኔታት እዝን እትን ኢለ ክማጎት፣ ክካታዕ ወይ ጥልቕ ኢለ ርእይቶ ክህብ ዘይኮነስ፣ ብዛዕባ እቲ ብኸምቲ ዝተሰዶ ዝተዓቀብናዮ ግጥምታት መብርሂ ክህበኒ ብዙሕ ሕቶታት እዩ ነይሩኒ። ተስፋ ማርያም ናብ ኤርትራ ምስ መጸ፣ ትሕዞይ ሒዘ ኣብ ኢደይን ኣብ ሓሳበይን ናብ ዓዲ ዃላ ብምኻድ ረኺበዮ። እቲ ከም ቅኔታቱ ምስጢር ዕቱብ ዘይቅረብ ሰብ እዩ ዝኸውን ኢለ ዝቐረጽክዎ፣ ኣብታ ፈላመይቲ ርክብ ኩሉ እቲ ዝነበረኒ ሓሳባት ሃፊፉ። ኣዝዩ ምቕሉልን ግሉጽን ኮይኑ ጸኒሑኒ። ኣብ መንጎ እቲ ረዚንን ዓሚቑን ቅኔታትን ኣብቲ ሰብን ዘሎ ፍልልይ ኣመና ዓቢ። እቲ ዕዮታት እምበኣር ኣብ ማዕሙቕ ብሕትውንኡ ዝጸመቖ ዓሚቕ ዕላል ውሽጢ ምዃኑ ቆብ ኣቢለዮ። እተን ሒዘየን ዝኸድኩ ክልተ ቅዳሓት ህያው ደብሪ ሂበዮ። ኣስመራ ምስ መጸ ክንራኸብ ተቋጺርና ናብ ካልእ ዕላል ተሰግረ። እቲ ሓሲበዮ ዝኸድኩ እምበኣር ኣብ ከምዚ በጺሓ፣ እዚኣ መጽሓፍ እንሆለ እቲ ዝሰደድካዮ ኣብ ከምዚ በጺሑ ኢሉ ክግረምን ገናጺሉ ክርእዮን ተጸብየ። ቁሩብ ሞሳ ዝደለኾ እውን ይመስለኒ። ተስፋማርያም ግን ተቐቢሉ ጥራይ እዩ ኣብ ጣውላ ኣንቢርዎ። ከምቲ ኣብ ቅኔታቱ ዝነበብክዎ ክቱር ፍቕሪ ዝሓለፈ ስለ ዝነበሮ ኣብ ዲቕ ዝበለ ዕላል ስድራ ቤት እዩ ኣትዩ። ዕላሉ ኸኣ ኩሉ ዝኽሪ ነይሩ። ድሕሪ ወርሒ ኣቢልና ኢና ኣብ ኣስመራ ተራኺብና። ሽዑ እየ ዝያዳ ቀሪበዮ። ነተን ቅኔታት ርእይወን ጥራይ ዘይኮነ፣ ነቲ ኣመና ኣጽፊፈ ሒዘዮ ዝበልክዎ ስራሕ ብሰማያውን ቀይሕን ቀለም ሕውስውስ ኣቢሉ ጸኒሑኒ። ሰንቢደ። ክዛረብ ግን ኣይከኣልኩን። ዝነበራኒ ሕቶታት ሓቲተ ነቲ ዝተኣረመ ሒዘዮ ብምኻድ ኣብ ሓድሽ ስራሕ ተጸሚደ። ነዚ ወዲኤ ምስ ኣረከብክዎ እቲ ዕዮ ዝተወደአ መሲሉ ተራእዩኒ እሞ ቀልጢፍና ናብ ማሕተም ክንከይድ ከም ንኽእል ገሚተ። ኣብ ዝቐጸለ ቆጸራ ምስ ተራኸብና ነቲ ዓርየ ዝሃብክዎ መሊሱ ኣይረአ ኣይብላዕ ገይርዎ ጸኒሑኒ። እንተረኣኽዎ ኸኣ ኩሉ ናብቲ ቅድም ዝነበሮ ተመሊሱ። ብቐሊሉ ከም ዘይገድፈኒ ፈሊጠ ዘዝበለኒ ክገብር ምስ ነፍሰይ ተሰማሚዐ። ምኽንያቱ ንዓይ ዓቢ ምህሮ እዩ፣ ዓቢ ተመክሮ እዩ፣ ከምኡ ርእየ ኣይፈልጥን። ኣብቲ ሰፊሕን ዝተሓላለኸን ቅኔታት ዝጎደለት ምልክት ጨረት፣ ንእሽተይ ጨረት ከይተረፈ ዘይርስዕ። እቲ ቅኔታት ብምሉኡ ኣብ ኣእምሮኡ ከም እተቐርጸ እውን ፈሊጠ። ከይረኣያስ ከይዱ ጽሕፍ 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 ይደብል ኣብቲ ወረቐት፣ ነቲ ኣብ ምልእቲ ግጥሚ ኣብኡ ከሎ ዋላ ሓንቲ ምልክት፣ ነጥቢ እውን ሲ ኣይትእለን እያ ኣብቲ ዳግማይ ድጽሕፎ። ዘዝቐየሮ ክቕይር፣ ዘዝመለሶ ክመልስ ጽምዶ ኮይኑ፣ ሕጅስ ወዲእና ኢና ኣብ ዝበልኩሉን ብዛዕባ ሕትመት ኣብ ዘዕልለሉን ግን መመሊሱ ንኸይሕተም ዝጽዕር እዩ ዝመስል ኣቕቢጹና። ኣብ ከምዚ ኩነታት እንከለና እዩ ኸኣ ናብ ባጽዕ ከይዱ፣ ኣብኡ ዓስኪሩ፣ ፍጹም ኣብ ቀይሕ ባሕሪ ጥሒሉ፣ ጽሑፍን መጽሓፍን ዳርጋ ኣወንዚፍዎ ክበሃል ይከኣል። ብዛዕባ ምዝዛም ናይቲ ዕዮ ኣጥቢቐ ምስ ተወከስክዎ፣ ናብ ኣሜሪካ ተመሊሱ ጥሮታ ወዲኡ ምስ መጸ ክንውድኦ ምዃንና እዩ ዝእምት ነይሩ። ምሕታም ዝበሃል ከም ዛዕባ እውን ፍጹም ኣየልዕሎን። ንማሕተም ዘይኮነስ ንነፍሱን ንሕሉፉን ኢሉ እዩ ዝጽሕፍ ነይሩ። ስነ ጽሑፍ ከምዚ ዝኣመሰለ ውፉይን ብምልኣት ዝግዝኣሉን ሰብ ክረክብ ዕድለኛ እዩ። ዓሚቕ ናፍቖት ዝሓለፈን ከቢድ ዝኽሪ ዓድን ስድራ ቤትን ኣብ ርሑቕ ኣሜሪካዊ ስደቱ ኮይኑ ፍጹም ከም ዝበሓቶ ምስክራት እዮም እዚኦም ቅኔታት። ነቲ ዘልዕሎ ዛዕባ ወይ ሓሳብ ብኸመይ ናብ ጽሑፍ ከም ዝቕይሮ ኣይሽገርን። ንቓላት ከም ፈትሊ ስለ ዝፈትሎም ከኣ ኣብ ኩሉ ዕዮታቱ ውጽእ ዝበለ ኣቀራርባ እዩ ዘሎ። ከምዚ ዝኣመሰለ ዕዮ ቀልጢፉ ተወዲኡ ናብ ኣንባቢ ክበጽሕ ኣለዎ ዝብል ክቱር ድሌተይ፣ ምስቲ ድሌትና ከም ኣሕተምቲ፣ ምስቲ ደራሲ ብዛዕባ ሕትመት ፍጹም ዘይግደስ ምዃኑ ክቃዶ ኣይከኣለን። ኮይኑ ኸኣ ካብ ኤሪትራ ናብ ኣሜሪካ ምስ ተመልሰ ኣብዚ ኣትዩ ዘይበሃል ተሰዊሩና፣ ጠፊኡ፣ ስኢንናዮ። ወዮ ተወዲኡ ዝበልናዮ ስራሕ ንዘይተወሰነ ግዜ ተወንዘፈ። ዳግም ደሃይ ገይሩ እቲ ስራሕ ክውዳእ እናበልና ብዙሕ ዝጎደሎ ከም ዘሎን ዳግም ኣጻፊፉ ይሰርሖ ምህላውን እዩ ገሊጹ። ብድሕሪ እዚ ኣይተራኸብናን። ሞት ኣርኪቡ። ድሕሪ ሞቱ እዩ ኸኣ ዳግም ስራሕ ከነካይድ ብዝለዓለ ዝተበገስና። ዋና ኣብ ዘይብሉ ዝስራሕ ከምዚ ዝኣመሰለ ብርቅን ዓቢን ፍሉይን ዓሚቕን ስራሕ እቲ ዝኸበደ እዩ። እቲ ምሳና ዝነበረን እቲ ድሒሩ ክስርሓሉ ዝጸንሐን ብዙሕ ፍልልይ ጸኒሕዎ። ገሊኡ ተወሲኹ፣ ገሊኡ ጎዲሉ፣ ገሊኡ ሰፊሑ፣ ገሊኡ ሓጺሩ ወዘተ ነየናይ ከም እትመርጽ ኣሸጋሪ ኮይኑ። ቅድሚ ምጽፋፉ ስለ ዝዓረፈ፣ ተስፋማርያም ቅድሚ እቲ ዕዮ ምጽፋፉ ስለ ዝዓረፈ ኸኣ ነቲ ጉድለታት፣ ሕድገት ፊደላት፣ ስርዓተ ነጥቢ፣ ብዓቢኡ ኸኣ ኣብቲ ሓያል ጎድኑ፣ ሓደ ካብ ሓያል ጎድኑ ዝኾነ ቅርጺ ርኡይ ብድሆ ገጢሙና። ነዚ ንምምላስ ምስ ሄኖክ ተስፋብሩህ ኮፍ ኢልና ነቲ ቀዳማይ ድመጸ፣ ባዕሉ ብኢዱ ዝጸሓፎ እናረኣኣና ዳግም ክንሰርሖ ወሰን ኢልና ክንሕዞ ኣማራጺ ዘይብሉ ጉዳይ ኮይኑ ማለት እዩ። ፕሮፌሰር ቻርለስ ካንታሉፖ ኣብዚ መጺኡ ከሎ ብዛዕባ እቲ ግጥምታት ምትርጓሙ ናብ ቋንቋ እንግሊዘኛ ክንዘራረብ ከለና ብዛዕባ ተስፋማርያም እንታይ ትዕዝብትኻ ረኺብካዮ ነይርካ? እወ ንሓደ ዓመት ዝኸውን ሲ ኣብዚ ረኺበዮ ዋላ ሕልፍ ሕልፍ እናበለ ተራኺብና። እሞ ከመይ እዩ ምስ ግጥምን እቲ ዕቤት እቲ ግጥምን ይረኣየኒ ኣሎ ኢሉ እቲ ድርዳራት ናይ ጽሑፋት ምስ ኣርኣኽዎ እንታይ እዩ ብዛዕባ ተስፋማርያም ምስ በለኒ፣ ንዓይ ተስፋማርያም ኣብ ርሑቕ ስደት ዓስኪሩ ፍጹም ኣብ ሕሉፍ ዝኽርታቱ ዝነበረ ባሕታዊ ጸሓፊ ኮይኑ ይስምዓኒ። ካብቲ ሕሉፍ በሰላ ንኽገላገል ብዘእምን መንገዲ ኣብ ወረቐት ከስፍሮ ዝቃለስ ገይረ እየ ዝርእዮ። ዝበዝሐ ዘይሓድግ ዝኽርታት ብዘዕግብ መንገዲ ኣብ ወረቐት ምስ ሰፈረ ይፈኹሰልካ እዩ። ተስፋማርያም ሙሉእ ኣድህቦኡን ግዜኡን ብዛዕባ ዓዱን ዓውዱን፣ ብዛዕባ ገድሉን ታሪኹን፣ ብዛዕባ ባህሉን ቋንቋኡን ዝገበረ ሰብ ኮይኑ ኸኣ እየ ረኺበዮም ኣብቲ ግጥምታት ኢለዮ። ብርግጽ ድማ እቲ ኣብ ቅንየታት ተስፋማርያም ዘሎ በብዓይነቱን ብብዝሕን ትሕዝቶ ኣሰር ዝሓለፈ ዝምስክር ህያው ቅርሲ እዩ። ምስ ነፍሱን ሕልናኡን ኣዕሚቑ ዝምጉት ተቐናያይ እዩ ነይሩ። ብዙሓት ካብቲ ግጥምታቱ ክጠቅስ፣ ሕልናን ጣዕሳታቱን፣ መስትያት ናይ ዕቋር ማይ፣ ዝሓለፈ፣ ኤሪትራዊት ቁሸት፣ ምስ ጸሓይ ኮፍ ኢለ ኣብሪቐያ፣ ኣደን ጓልን ይሳለያ፣ መሓመዲኖ፣ ብዙሕ፣ ብዙሕ፣ ብዙሕ ብዕምቆትን ብዝኽርን ውሽጥኻ፣ ምስ ውሽጥኻ ዘዛርብ እዩ። ኩሉ ተሰጊሩ፣ ሎሚ ተስፋማርያም ኣብ ዘይብሉ ኣብ ምምራቕ ናይዚ ዓቢ ዕማም በጺሕና ኣለና። ኣሕተምቲ ሕድሪ ነዚ ስነ ጽሑፍ፣ ንስነ ጽሑፍ ቋንቋ ትግርኛ ብሓፈሻ፣ ንስነ ጽሑፍ ከኣ ብዓቢኡ ዓቢ ጸጋ ዝኾነ ስራሕ ከሕትም ምብቅዑ፣ ኣካል ናይቲ ኣብ ዕቤት ስነ ጽሑፍ ሃገርና ክገብሮ ዝጸንሐ ሓያል ጻዕሪ እዩ። ኣሕተምቲ ሕድሪ ነዚ ዕዮታት እዚ እንተ ዘይሕዞን ብዕቱብ እንተ ዘይከታተሎን፣ ነበረያ ነበረ ምኾነ ወይ በዚ ዘለዎ ልዑል ክብርን ምልኣትን ኣይመተሓትመን ዝብል መረዳእታ ኣሎኒ። ብፍላይ ብጻይ ዘምህረት ዮሃንስ ነዚ ስራሕ እዚ ናይ ብሓቂ እቲ ኣገዳስነቱን እቲ ዕምቆቱን እቲ ፍሉይነቱን ኩሉ ነገር ገንዚቡ ንኽንከታተሎን ብዕምቆት ንኽንሕዞን ዝገበረልና ሓያል ደገፍ፣ ሓያል፣ ናይ ብሓቂ ሞሳ ይግብኦ። ገጣሚ ሓቀኛን ቅኑዕ እዩ ዝበሃል እሞ፣ ኣነ ከም ሰብ ንተስፋማርያም ምስ ረኣኽዎ፣ ተስፋማርያም ህያው ምስክር ኮይኑ እየ ረኺበዮ። ከም ሰብ ሕሉፍ ርህራሄ ኢዶም ቆሪጾም ከም ዝህቡ ሰባት እዩ ነይሩ። ቃንዛ ሰባት ዘቐንዝዎ ምዃኑ ኸኣ ብዙሓት ካብ ቅኔታቱ ይገልጹ። ገለ ካብቲኦም ዝረኸብናዮም መተዓቢቱ ኸኣ ነዚ እዮም መስኪሮምልና። ደጊመ ብስም ኣሕተምቲ ሕድርን ብስመይን እንቋዕ ነዚ ጸጋ እዚ ክንካፈል ኣብቅዓና ይብል። ዓወት ንሓፋሽ። የቐንየለይ። ከመይ ኣምሲኹም? ክብረት ይሃበለይ። ዒላ ናይ ዓድና ሓንቲ ካብ ግጥምታት ተስፋማርያም ወልደማርያም፣ ኣብዛ ህያው ደብሪ ኸኣ ኣብ 119 ትርከብ። ነዚኣ ግጥሚ ከንብብ ዕድል ብምርካበይ እመስግን። ዒላ ናይ ዓድና፣ ካብ መትንታት ኩለንተና ጽምኣት ከተውጽእ፣ ኣስለኽሊኻ ልሒኻ ማይ ተምጽእ፣ ካብ ሱራያ እትመጽው መጥማጢት እያ ዒላ ናይ ዓድና። መንገዲ ሰዓት እያ ቀረባ እምበር ብእግርና። ዝናብ ማዕረ ንኽራማት ረሲዕዎም ከኒቡ እንተንቀጸ፣ ባይታ ዋላ ከም ቅጫ ደሪቑ ምስ ነቐጸ፣ ንውሽጣ እያ እትፍግፉግ ዒላ ናይ ዓድና። መንገዲ ሰለስተ ርብዕታት ሰዓት ኣቢለያ ጉዕዞ ብእግርና። ኣዕዋፍ ጮቕጮቕ እንከይበላ ጥሪት ሰሰፈረን ክሳብ ዝሕዛ ኣብ ገበላ፣ ምሉእ መዓልቲ ትንውነው ትህወጅ ትዝረግ ትበታታዕ፣ ጫቕጫቕ ያዕያዕ እምባሕ እምባሕ ወረግ ኣለዎ እዩ ክንደይ ታዕታዕ። ብጓልና ትቕዳሕ ብወድና ትገማዳሕ፣ ክትንዝነዝ ክትጭንጓዕ ብተባዕታይ በነስተይቲ ዘፍ ትብል ተዕርፍ፣ ዝጊላ ንኽትጸርር ለይተ ለይቲ። ሓመዳዊት ጭቃዊት ጨዋምያ ዒላ ናይ ዓድና፣ መንገዲ ፍርቂ ሰዓት እያ እንተኾነት ብመገሻ ናይ እግርና። ከም ሕሱም ትግለል ብዝዓበየ ዝነኣሰ፣ ንዓኣስ ተኣኪብናላ እንዶ ዝበኣሰ። ብደልምታት፣ ብሓርብታት፣ ብጀርባታት፣ ብሳንኬሎታት፣ ብቴኖታት፣ ብዕትሮታት እናሻዕ ገጽ ገጻ እንክትኩሕኳሕ፣ ዝገሃባ ሓደ ኣፊቱ ገረውረው ኢላ ብኡ ኣቢላ ዘይትጉሕጓሕ፣ ብጨቐቕታ መጠን ዓቕማ እትመልእ፣ ዓለም እንተነፈገ እንተኸበሐ እውን ከሊኣ ዘይትኸልእ፣ ሞጎስ ክብረት ንዒላና ንሳ ጥራሕ እያ ሕሰምና እትጸልእ። ወይ እዛ ዒላና ሓሊፋ እትጸንሖ ንወፋራይ ቋሳያይ መኣድና፣ ካፍያ እተተርክሶም ንቋርፎት ናይ መግብና፣ ማዕድናዊት ጸበላዊት ቡምባ ናይ ምድርና፣ በታሕዞኦም በራግጾም እተለልዮም ነጻብዕ ንኣጻብዕ ኢደ እግርና፣ ብሳዕቤናቱ ጥራይ እትፈርዶ ንጣቋ ናይ ግብርና። ምሳና ኣብ ክሽነታትና እምበር ደጊም ርእሱ ንኽልዕል ትኽብርና። መትከኽ ነዳፊት ዒደር ሓሞት ሓርማዝ እያ ግን ፍሉጥ ነቲ ንዓኣ ዝደፍር ወይ ነታ ምእንቲ ኣምሲላ እንቅዓ እንቅዓ እትጭፍር። የቐንየልና። መንግስ ሳሙኤል ኣብ መድረኽ ንዕድሞ ኣለና። ብድሕሪኡ ግጥሚ ብሄለን መኸታ፣ ግእዛዊ ፊደላትና እንክቋየቑ ዘርእስታ ሒዛትልና ክትመጽእ እያ። ከመይ ኣምሲኹም? ከምዚ ብጻይና ክብሎ ዝጸንሐ፣ እዚ ገለ ካብዞም ተሓቲሞም ዘለዉ ግጥምታት ብስዉእ ተጋዳላይ ተስፋማርያም ወልደማርያም ናብ ቋንቋ እንግሊዝ ኣነን ፕሮፌሰር ቻርልስ ካንተሎፖን ገለ ገለ ካብኡ ተርጒምና ኣለና። ልክዕ እዩ፣ ምናልባት ክትሪኦ ኢኹም ኣብቲ መጽሓፍ እቲ ክብደት ወይ ከዓ እቲ ጥልቀት ናይቲ ኣጸሓሕፋ ናይ ግጥሚ ቁሩብ ፍልይ ዝበለ ስለ ዝኾነ፣ ዋላ ብትግርኛ ንክትርድኦን ዓቕሊ ዘድልየካ ከቢድ ስራሕ እዩ ተስፋማርያም ሰሪሑ። እሞ ኸዓ ናብ እንግሊዝ ምትርጓሙ ዳርጋ ድፍረት እዩ። ዝኾነ ፈቲና ኣለና። እቲ ግጥምታት ተስፋማርያም ናብ ካልእ ቋንቋ ምትርጓም ማለት ቃል ብቓል ብዝተቐራረበ መገዲ ምትርጓም ጥራይ ዘይኮነ፣ ተቓናያይ ተስፋማርያም ከሕልፎ ዝደሊ መልእኽቲ ከይተዘንግዐ፣ ከይተጎስየ፣ ረምትኡን ቃንኡን ታሪኻውን ባህላዊ መቐረቱን ባህትኡን ሕርቃኑን ቁዛመ እናረዓምካ ክትትርጉሞ ይግባእ። ኣብቲ ትርጉም ነዚ ኩሉ ተጠቒሱ ዘሎ ዝጠቐስኮ ከተማልእ ብሓቂ ከቢድ እዩ ነይሩ። ተስፋማርያም ዝተጠቕመሎም ቃላት ትግርኛ ከበድቲ እዮም። ትርጉም ናይቶም ትግርኛ ቃላት ምፍላጥ እውን ባዕሉ ስራሕ እዩ። ኣብዚ ብጾት ከም እኒ ተኪኤ በየነ፣ ኣሕፈሮም ተወልደ፣ ተስፋልደት ወዲ ሚካኤል፣ ከምኡውን ዘምህረት ሓጊዞምኒ እዮም። ናተይ ስራሕ መጀመርያ ነቲ ግጥሚ ቃል ብቓል ናብ እንግሊዝ ብምትርጓም፣ እቲ ቀንዲ ሓሳባት እቲ ግጥሚ ከይሃስስ ብምጥንቃቕ ቃላት እንግሊዝ ምምራጽ እዩ ነይሩ። ከምኡውን እቲ ማሕበራውን ባህላውን መካን ኦር ኮንቴክስት እተጻሕፈሉ ኣብቲ ትርጉም ከንጸባረቕ እቲ ዝዓበየ ስራሕ እዩ ነይሩ። ሊተራል ትራንስሌሽን ድሕሪ ምግባር፣ ነቲ ናተይ ትርጉም ንፕሮፌሰር ቻርልስ ካንተሉፖ ብኢሜይል ብምስዳድ፣ ቻርልስ ነቲ ትርጉም ግጥሚ ተረዲኡ፣ ነቲ ኣገባብ ግጥሚ እንግሊዝ ዝጠልቦ ሕግታት ግጥሚ ገይሩ፣ ነቲ ትርጉም ናብ ግጥሚ እንግሊዝ ሰሪዑ የመዓራርዮ። ብድሕሪኡ ቻርልስ መሊሱ ናባይ ይሰዶ። ኣነ ኸዓ ከም እንደገና ነዚ ናይ እንግሊዝ ግጥሚ ቻርልስ ሰደዶ፣ ምስቲ ናይ ቀንዲ ግጥሚ ናይ ትግርኛ ብምርኣይ ቅርበቱን ርሕቀቱን ይመዝን። በዚ መስርሕ ንሓንቲ ግጥሚ ክንትርጉም ከለና ብዙሕ ናይ ኢሜይል ምምላስ ኣካይድና ኢና። እቲ ምልልስ ባዕሉ መጽሓፍ ምኾነ። በዚ ዓይነት መስርሕ እምበኣር 31 ግጥምታት ናይ ገዲም ተስፋማርያም ወልደማርያም ናብ እንግሊዝ ተርጉምና ኣለና። ኣርባዕተ ግጥምታት ከም ኣብነት ከንብብ ምፈተኹ። በዛ ተዋሃበትኒ ግዜ ግን ሓንቲ ከም ኣብነት ከንብብ ኣተፍቅዱለይ እሓትት። ኣነ እዛ ዘንብባ ኣብ ገጽ 18 እያ ዘላ። ቁሸትና እያ ትብል። ሓደ ካብተን ዝፈተኾን ስራሕ ናይ ተስፋማርያም ወልደማርያም። ሓንቲ ናይ ትግርኛ ባዕልኹም ከተንብቦ ኢኹም፣ እቲ ናይ እንግሊዝ ባዕለይ ገብሮ እየ። Our village. You say our village. Do you mean our exact village? The one we saw at dawn, where we watched the sunrise and spent the morning, the afternoon, and the evening, and where we stayed? If you really mean this village, it has a village underneath and a village under that. Before the modern one you see, a village before Islam, another village before Christianity, yet another before the kingdom of the Jews, and one before the worship of the sun, yet another before the deities of anyone. You say our village. Exactly which one of this? Our village is a veteran of so many histories that if you want to know about the one below or about the one above, you have to say the number counting up or down. You say our village, but is it at At night, twilight, midnight, the village where we sleep, the village where we wake at sunrise, or at the dawn of history. All at once, they make one massive ladder which, with endless rungs, through vast and countless levels upon levels, are spreading up and down, set deeply in eternity to rise beyond the skies. You say our village, but in relation to what? The village has a village behind it and before, to the right, in the middle, on the left, and more, and more village beyond. Our village runs the rungs, from traditional to hidebound, to life in balance and to change. You say our village, but merely numbering the districts in the province looks like counting pages in a book. It should be read instead. Step by step and inch by inch, our village and our home is like our nation, exceeding any sum of its parts. So you say our village, exactly which one? Our village of the past? Our village here today? The modern wannabe? Or the village you can't see? And the village that will really be modern, even postmodern. የቐንየለይ። ሓራይ፣ እታ ግጥሚ ኣርእስታ ግእዛዊ ፊደላትና እንክቋየቑ። ሀ፣ ዒራታ ኣበር ብምልኣት ዘይትንክፎ፣ ኣንታ ውሽጢ ጓንጓ እኹሉል ከም ዕንክሊል፣ ክብል እዩ ንሓደ ካብቲ ፊደላዊ ብጾቱ ብነጠባ ዝዘለፎ። ወዮ ብላኼማ ምሽቑራር ዘይተረፎ፣ ናይ ዕንክሊል ዶ ኸ ኣምጻኻ በለወ። ኣረጋግጸልኩም፣ ስንኪ ስክፍቱ እዩ ብታህዋኽ ነብሱ ዘበጀወ። እምበር በዓል ኢንታስ ቆርቋሪ እንድዩ፣ በልዐ። ዒላማ ናይታ ኣሽሙር ምዃኑ ከይዘንግዐ። ርግጽ መሪራታ ዘለፋ ናይታ ብድዐ። ሕንኡ ዘይፈዲ ወዲ ኣድጊ ንማህሰይቱስ ነይረስዕ። ኣንታ መቐመጭኡ ዝመንጸፉ ወትሩ ጽፉእ ርእሱ ቆርማም ጋሕታፍ ኣንቃዕራሪ፣ ንፌደራላዊ መስርዕና እንተ መቕደምካዮስ ዝተሸምካ ዶ መሲልካ ፊተራሪ? ቢሉ ትም በልዐ። ንግዚኡ ካብዚ ንላዕሊ ክውርውር ከይሰስዐ። ሕራይ ገበርካዮ፣ ሎሚ ንዓኻ ጽባሕ ንዓዩ ክዳፈር ነይሩ። እዚ ርእሲ ሰርማም ዘይሓፍር በለመ ናብቲ ቋይቂ እናተደርገመ። ብተጨናፋርነት ናይታ ቀዳመይቲ ጭርቃን ስለ ዝሓመመ። እቲ ያዕያዕታ ከይሓልፎ ሕዚ ብስሙ ምርቋሕ እሞ ንግደፎ። ወይዚ ጽምዲ ኣእጋሩ ባይታ ጭሩ እንከዊጥ ንላዕሊ ከም ቁልቁል ኣፉ ዝተደፍአ ባላ ኪብል ተሰልበጦ ንነገረኛለ። ለሆየ ብቁጥዓ ዘራሰኖ ትኽትኽታ እንዳሰዓለ በርተግ በለ ተላዓለ። ገዲኻ ኣንታ፣ ኣንታ ሚጣ ሓመድ ዕደ፣ ትወታ ክሳድካ ንጸጋም ተቖልዒጹ ንዘንተ ዝሓንገደ፣ ተወናወነ ወዮ መነም ዘይተነቐደ፣ ኣብዚ ብዙሕ ሸነኻዊ ተሳልቆ ተሃሪጉ ንኽጣፋእ እንዳተሃንደደ። እንታይ ደኣሉስ፣ መንፈስ ቅልጥፍና ኮነ ተረካብ ካብ ዘይተዓደልዎ፣ ኣቐዲሙ እውን ካብ ዘይተዋደደ ኣጠቓቕዓ ኣርሒቕዎ፣ ብንዕቡ ብልኹፉ ዓይኒ ላዕሊ ዓይኒ ታሕቲ ተዓዚቡ ተዓነደ። ኣይፋል ተዩ ኣፉ ዝሃቦ ከም ኣመሉ ዝሓጨጨ በለጨ። ግደ ሓቅጨ ንተ ንምትኹታኹ ብኸፍኣ ዘቃጨጨ። እንተ ፈታዊ ሰረተ በዛ ጽሕረቱ ኣስካሕኪሑ ንጫፍ ርእሱ ብኽልተ ኣእዳዉ ብዝጸቐጦ በዛ ወስትኡ ብኣ ኣቢሉ ናብ ዋ ከም ዝተቐየረ ንጽላሎቱ ምስ ረኣየ ጥራሕ እዩ ዝፈለጦ። ብርእይቶይ ካብ ኩሉ እቲ ገ ዝተጻወቶ ተራ እዩ ዘይግገ። ብገ እንዳበሉኻ ዶ ትጋገ? እናተቖርጠጠ ከምዛ ዘይተዓደገ፣ ኣብዚ ስዲ ኣዕናዊ ህውከት ምስታፍሲ ናይ ሓደገ። ክሰልጠሉ ጉድ እዩ ስልቲ ናይ መደረ። ሓፈፍታዊ፣ ገፈፍታዊ፣ ጀልፈፍ ዝብል ከም ዓራዝነ ፍለጡለይ ብምባል ሕንቅሊተይ እንተጨደረ፣ ከምቲ ዝተተስፈወስ ዋላ ብተዋዛያይ ላዛ እቲ ሸባዕባዓዊ ቃልቃልታስ ነይቃደረ። መሊሹ ብዕጽፍጻፍ እዩ ዝነደረ። ከምዚ ኢሉ ፊደላትና ባርዕ ኣትይዎ፣ ሓድሕዶም ከም ዝዓበደ እንኪከራፈሱ፣ ሰልፊ ብዕታ እዩ ዝሰፈኖ። ወትሩ ከም ጭራ ዒፍ ዘቕፈጽፍጽ ቃለ ኣጋንኖ መፍትኡ ረኺቡ፣ ነቲ ጽዩቕ ቁርቁስ ኣሳወረዶ ኣጋነኖ። ክልተ ነጥቢ፣ ከምቲ ኣንኮ ኣመሉ፣ ነቲ ዋሕዚ ንኸይመሳቐል፣ ንኸይሕነቕ ጥራይ እዩ መዕረፊ ኮይኑ ዘረጋረገ። ነጸላ ሰረዝ፣ ከምታ ንጽርቲ ዋኒኑ፣ ነቲ ቅድመ ተኸታታላዊ ዘርዘራ ብኣጣጥሖ ንኽጎርፍ ፊት ፊት ብምሕላፍ መንገዲ ጸራረገ። ክዱን ሰረዝ፣ እቶም ምስ ንዋት ባእታታት በብኹምርኦም ንኽቖንዑ እንድዩ ጨጨሚቱ ዘዳረገ። ዕድመ ይሃቦ፣ ኣርባዕተ ነጥብና ጥራይ እዩ። ነቲ ካካይ ውስተ ስሩጽ ጉጅለኣውነት፣ ነቲ ረጋጽ ቀልቀሉ ኣቕፈጽፋጽነት ብይኣክልነቱ ዝደምደመ። እምበር፣ ብዘይ ብኡስ ዓውድና ዓወሲ ይትረፍ፣ ዕድል ናይ ውዕል ሕድር ተነፊግዎ እውን ኣማሲኡስ ምባደመ። ካብዚ ቀጺልና እምበኣር፣ ኣብቲ ትሕዝቶኣዊ ገምጋም ክንኣቱ ኢና። ትሕዝቶኣዊ ገምጋም ክህበና ኣብዚ እንዕድሞ ዘምህረት ዮሃንስ። ደሓን ተምሲኹም። ክቡራትን ክቡራንን ተሳተፍቲ ጽምብል ህያው ደብሪ፣ ክቡራትን ክቡራንን ስድራ ቤት ደራሲ፣ ሎሚ ኣብ ኤርትራዊ ሕትመት ብህያው ደብሪ ኣብ ቅድሚ ዓይንና ታሪኽ ይፍጸም ኣሎ ክብል ብዘይ ምምታእ እደፍር። ገምጋመይ ህዉኽን ቅድመ ብሱልን፣ ካብኡ ሓሊፉ ከኣ ስምዒታውን ጥምዓውን ዘዋግን ኮይኑ፣ ምስ ግዜ መስሓቄን ዝገብረኒ ዓሻ ድፍረት ከይከውን ስክፍታ የብለይን። በናብባይ ህያው ደብሪ ኣብ ስነ ጽሑፍ ግጥሚ ኤርትራ ብርቂ መጽሓፍ፣ ሓድሽ እምነ መኣዝን ዘንብር መበቆላዊ ዕዮ እዩ። ደራሲኡ ተስፋማርያም ከኣ ብተውህቦ ዝጸገወ፣ ብፈጠራውነትን ቅጀላን ሓሳባትን ዝተዓደለ፣ ሕመረት ቋንቋን ባህልን ኣዕሚቑ ብምምርማርን ብምእማርን፣ መለኮታዊ ሰብኣዊ ጸጋ ምዃኑ ብምእማን ዝለዓለ ክብሪ ሂቡ፣ ህይወቱ ብኡ ተጸሚዱ፣ ንነብሱን ህዝቡን ብውሕልነት ስነ ጽሑፍ ክሃንጸሉ ዝበቕዐ ጥበበኛን ሓሳባይን እዩ ነይሩ። በዚ ምኽንያት እዚ እየ ሎሚ ኣብዚ ህያው ደብሪ ትምረቐሉ ዘላ ዕዙዝ ኣጋጣሚ ታሪኽ ክስራሕ ንምስክር ኣሎና ዝብል ዘለኹ። ስለዚ ድሕሪ ደጊም ኣብ ስነ ጽሑፍ ቅንየት ኤርትራ ህያው ደብሪ ፈላይ ዶብ፣ ኣርሓዊ ሓድሽ መድረኽ፣ እምነ መሰረት ዘመናዊ ቅንየት ክኸውን እዩ በሃላይ እየ። ንቓለይ ከመርትዖ ስለ ዘለኒ ኸኣ ቀጺለ ዝተጸንቆ መረዳእታይ ከቕርብ ኣፍቅዱለይ። ኣብ ስነ ጽሑፍ ተመራማርን ሃያስን ከም ዘይኮንኩ ብምሕባር ክጅምር፣ ካበይ ይብገስ ከም ዘለኹ ስለ ዘነጽርን ምድንጋር ስለ ዘውሕድን፣ ብበለጻዊ ዓይኒ ኸኣ ነብሰይ ንምክልኻል ትሕጃ ክኾነኒ እውን ክበሃል ይከኣል ኣድላዪ እዩ። ስለዚ ዘቕርቦ መረዳእታ ናይ ሓደ ግዱስ ኣንባቢ ደኣ እምበር ኣካዳሚያዊ ንባብን ህየሳን ኣይኮነን። ስነ ጽሑፋዊ ክልሰ ሓሳብ ብማዕዶን ብሃውርን ደኣ እምበር ብጥልቀት ስለ ዘየጽናዕክዎ፣ መረዳእታይ ክልሰ ሓሳባዊ መሰረቱ ድልዱል ከም ዘይኮነ ይርድኣኒ እዩ። ግን ምስ ኩሉ ድሩትነቱ፣ ንባበይ ምስ ናይ ብዙሓት ከምዚ ኸማይ ግዱሳት ኣንበብቲ ንባብ ክመላላእ ስለ ዝኽእል፣ በዚ መዳይ እዚ ኸኣ ንተመራመርትን ሃየስትን እውን ስለ ዘገድስ፣ ብክልሰ ሓሳብ ዘይተገርሐን ዘይተሰርዐን ሓፈሻዊ መረዳእታይ ገለ ፋይዳ ኣይሰኣኖን ይኸውን። ህያው ደብሪ ከም ስነ ጽሑፋዊ ዕዮ ብትሕዝትኡን መልክዑን ክህየስን ክግምገምን ይኽእል። ስነ ጽሑፋዊ ትሕዝቶን መልክዕን ግን ኣብ ሕድሕዱ ህያው ምውስሳብ ስለ ዘለዎ፣ ክነጻጸል ዘይክእል ብሓንሳብ ሓደን ክልተን ስለ ዝኾነ፣ ትሕዝቶ፣ ሓሳባት፣ ክብርታት፣ ስምዒታት፣ ኣምራት፣ ትውፊታት፣ መንጽራት፣ ካብ ዝተገልጸሉ ውሱን ቋንቋን ጥበባዊ መልክዕን ወጻኢ ክህሉን ክግለጽን ኣይክእልን። ይኹን እምበር፣ ትሕዝቶን መልክዕን ኣብ ክልሰ ሓሳባዊ ክትዕ ከም ክልተ ነንበይኑ ባእታታት ክእመር ስለ ዝኽእልን ስለ ዘለዎን፣ ኣብዚ ብዛዕባ ህያው ደብሪ ዘቕርቦ ሓተታ ኣብ ትሕዝቶ ክሕጸር መሪጸ ኣለኹ። ጥበባዊ መልክዕ ቅኔት፣ እልመት ቋንቋኡ፣ ኣወቓቕራ ቅርጹ፣ ስወያታቱ፣ ረምትኡን ሳምርኡን፣ ውስጠዘኡ፣ ኣተንብሆታቱ፣ ሕሹኽትኡ፣ ሰራዪ ሓይሉ፣ ሙዚቃዊ ደሃያቱ፣ ድሙቕ ቅጀላታቱ፣ ከም ናይ ቋንቋ ኦርኬስትራ ሲምፎኒ ክግለጽ ዝኽእል፣ ብበበይኑ ባእታታትን ሕብርታትን ተወሳሲቡ ዝተኣልመን ዝወቀበን ጥልቂ ዓውዲ ስለ ዝኾነ፣ ክኣትዎ ዝኽእልን ዝደፍርን ኣርእስቲ ኣይኮነን። ናይ ህያው ደብሪ ድሕረ ቃል ዝጸሓፈ ሄኖክ ተስፋብሩኽ፣ ኣብቲ ነዊሕ ስነ ቅዳዊ ትንተንኡ፣ ከም ተመራማርን ሃያስን ቅንየት ብቕዓቱ ዘመስከረሉ መጽናዕቲ ኣቕሪቡ ስለ ዘሎ ግን፣ ንዓይ ካብዚ ዘይክእሎ ጾር ኣገላጊሉኒ ኣሎ። ንደራሲ ህያው ደብሪ ተስፋማርያም እቲ መሳሲ ሓሳባት ስለ ዝኾነ፣ ኣብ ቅኔታቱ እውን ሓሳባት ማእከላይ ቦታ ስለ ዘለዎ፣ ቅኔታቱ ከም ጥበበይና መግለጺ ሓሳባቱ ኮይኑ ዝመጸ ይመስለኒ። ቅኔት ከም ስነ ጽሑፋዊ መልክዕ ሓሳባቱ ንምግላጽን ንምትሕልላፍን በቲ ብኽነት ዘየፍቅድን ዝግሓተ ቃላት ዘይጽውርን ቅርጡው ኣቃውምኡ ከም ብሉጽ ጸዋር ሓሳባት ንኸገልግሎ ብፍላጥ ዝሓረዮ ኮይኑ ይረኣየኒ። ምኽንያቱ ምእማርን ንሓሳባት ቀዳምነት ምሃብን ንተስፋማርያም ካብ ብህረታዊ ድርኺት ካብ ንስነቱ፣ ከም ብህረታዊ ድርኺት ካብ ንስነቱ፣ ካብ ባህላዊ ሕመረቱን ኣቃውምኡን ዝነቅልን ንዕኡ ዘንጸባርቕን ደኣ እምበር፣ ከም ሞዳ ንይምሰል ክኾኖ ዝፍትን ጥምዓዊ ገጸ ባህሪ ኣይነበረን። ብጥልቀት ምሕሳብን ምእማርን እምበኣር፣ ከምልጠሉ ዘይከኣለን ዘይደለየን ጽሑፍትኡ ኮይኑ እዩ ሓሊፉ። ኣብ ማሕበራውን ፖለቲካውን ኣተሓሳስባ ተስፋማርያም፣ ባህሊ መሰረታውን ወሳንን ባይታ ደኣ እምበር፣ ሳዕቤንን መርኣያን ማሕበራውን ቁጠባውን መዋቕራትን ሓይልታትን ኣይኮነን። ኣብ ሰብኣዊ ሕብረተሰብ እቲ ባይታ ባህሊ ኮይኑ፣ እቲ ካልእ በበይኑ ንዋታዊ ይኹን ትካላዊ መግህዲታቱ እዩ ማለት እዩ። ስለዚ ተስፋማርያም ባህሊ መሰረት ስልጣኔ ወይ ብኻልእ ቃላት ስልጣኔ ድንፋዔ ናይ ባህሊ ዝወልዶ ናይ ነገራዊ፣ ሞራላዊ፣ ትካላዊ ምዕባሌን ምርቃቕን ኩነት ስለ ዝኾነ፣ ኣብ ማሕበራውን ፖለቲካውን ሓሳባት ቀዳምነት ባህሊ ብንቕሓት ክሕሎን ብቐጻልነት ክረጋገጽን ኣለዎ ዝብል ኣረዳድኣ ነይርዎ እዩ። ኣብ ሓደ ጽሑፉ ንኣብነት፣ ንዓይነትን ደረጃን ናይ ሰብኣዊ ስልጣኔ፣ ናይ ሕብረተሰባዊ ምዕባሌ ዝውስን ረቋሒ ኣውራ ፖለቲካ ኣይኮነን፣ ብቐዳምነት ባህሊ ደኣ እምበር ምባሉ ነዚ የረጋግጽ። እዚ እቲ ፍሉጥ ሰውራዊ ሓሳባይ ፍራንስ ፋኖን ብዛዕባ ባህሊ ዝበሎ ኣዘኻኺሩኒ። ፋኖን ወሳንነት ባህልን ምስ ነብሰ ምልኣትን ነብሰ ከኣልነትን ሕብረተሰብ ዘለዎ ምትእስሳርን ብዝምልከት ኣብታ ጉስቁላት መሬት ዘርእስታ ፍልጥቲ መጽሓፉ፣ ንጀርመናዊ ወይ ፈረንሳዊ ባህሊ ኣብ ሕቶ ዘእትዎን ንምልኣቱ ዝምክቶን ከም ጎደሎ ዝርእዮን የለን። ዘበናዊ ምዕራባዊ ባህሊ ብመንጽር ካልኦት ኣብ ሕመረቱ ናይ መንነት ቅልውላው የብሉን። ነብሱ ስለ ዘረጋገጸ ባህርያውነት ለቢሱ ከም ውሁብ ተወሲዱ እዩ ዝትሕዝትኡ ርእይቶ ገሊጹ ነይሩ። ስለዚ ኣብቲ ግዙእ ዝነበረ ዓለም ብፍላይ ኣፍሪቃ ግን እቲ ወደባት ባህሊ ኣፍሪቃዊ ሰብኣውነት ምዃኑ እዩ ኣብ ሕቶ ዝኣቱ፣ ነብሰ ምልኣቱ ዘየመስከረን ዘየረጋገጸን፣ ማእከል ስሕበቱ ካብኡ ወጻኢ ዝርከብን ብኻልኦት ዝውነንን፣ ካብ ውሽጡ ሰብኣዊ ትርጉምን ዕላማን ክብርታትን ምፍልፋል ዝሕርብቶ፣ ኣጓጉል ዝተረፈን ጽግዕተኛን ነብሱ ዘይክእልን ዘየኽብርን፣ ስለዚ ብሕልከት ነብሰ ምንእኣስ ዝሳቐ ምዃኑ መሰረት ተጸጋዕነቱን ድሕሪት ተራፍነቱን እዩ። እዚ ሓሳባት እዚ ኣብ ሓያለ ቅንየታት ህያው ደብሪ ተወኪሉ ንረኽቦ ኢና። ንኣብነት ኣብታ ዑደት ውሁብ እዩ ምሕኳር እዩ ወሳኒ ዘርእስታ ግጥሚ፣ ዓደይሺ ንጭራኣዊ ወግዓዊ ማዕርነት ጥራይ ከም ሕማም ደውየ ብምፍንፋን፣ ካብ ደንበ ናይ ተንቀላወጥቲ፣ ናይ ተመጽወትቲ፣ ናይ ብእንተኦም ዝመጽእ ይቐሎም፣ ብዓመታት ብርሃን ብምግላል፣ ባዕልኺ፣ ብጻዕርኺ፣ ብተባላሓትነትኪ፣ ንተጸማምነትኪ፣ ናብ ክበብ ናይ ንምሸቱ ብቋንቋ ናይ ዓወት፣ ብኹለን ናይ እኖ ልሳናትኪ ንወለዶታት ክትዝምሪ ይብል። ክብል ከሎ፣ ነቲ ብናይ ተጸጋዕነት ትካቦ ወይ ለቓሕ በሰሮ ዘይብጻሕ ዘመናዊ ስልጣኔ፣ ኣብ ባዕልኻን ሰብኣውነትካን ተኣማሚንካ፣ ውሽጣዊ ዓቕሚ ኣማዕቢልካን ተቓሊስካን ነብስኻ ክኢልካን ጥራይ ከም ዝብጻሕ የመልክት። ኤርትራን ህዝባን ድማ ወነንቲ ሕቡን ባህልን ቅያዊ ገድልን ስለ ዝኾኑ፣ እቲ ዝበቕዖም ሕርያ፣ እቲ ናይ ክብረትን ነብሰ ምልኣትን ብጻዕርኻ ምዝምናውን ጎደና ምዃኑ ይእምት። ኣብ ሓያለ ጽሑፋቱን ግጥምታቱን ተስፋማርያም ኣብ ኤርትራ ምስ ነዊሕ ናይ ስልጣኔ ታሪኻን ባህላን ዘበናዊ ስልጣኔ ንምህናጽ ዘሎ ባይታን ዘቤታውን ግዳማውን ባዕላውን ወድዓውን ብድሆታትን ግድላትን ምሒር ዘሻቕሎን ኣዕሚቑ ዝሓስበሉን ጸሚዱ ዝሓዞ ማእከላዊ ጉዳይ ምንባሩ ርኡይ እዩ። ኣብ ልቁ ጽሑፋዊ ይኹን ቅኔታዊ ስራሕቱ፣ ቅድሚ ኤርትራዊ ጥንታዊ ስልጣኔ፣ መሰጋገሪት ኤርትራን ዘበነ ሃገራዊ ንድፋዊ መበገሲታታን፣ ኣህጉረ ዘመናዊ መዕርፎኣን ብማለት ሰለስተ ታሪኻዊ መድረኻት ብምፍላይን ብምእማርን ዑደታውን ማዕርፎኣውን መስርሓቱ ብምግላጽን ብጥልከት ሓሲቡሉ እዩ። ዘበናዊ ስልጣኔ ብገዛእ ዓቕምኻ ንምህናጽ ግን፣ ውርሻታት ጥንታዊ ስልጣኔ ንበይኑ ኣኻሊ ከም ዘይኮነን፣ እቲ ምስግጋር ብሰለልታን ብዘይፈታኒ ታሪኻዊ ቃልስን ከም ዘይብጻሕ ይትንትን። ኣብ ሓደ ጽሑፉ፣ እቶም ኣብ ዘበናዊ መኸተ ኣጥላዕሊኦም ዝተዓወቱ ኣህዛብ ብጫ ዓሌት፣ ካብ ናትና ዝጽብልል ታሪኸ ጥንታዊ መበገሲ ባይታን ስልጣኔኣዊ መዋእላዊ ዓውድታትን ኣይነበሮምን ብምባል ከኣ፣ ዘበናውነት ንምህናጽ ታሪኻውን ወሰንትን መሪሓዊ መንጽራት ምጭባጥ ከም ዘድሊ ይምጉት። እቲ መንጽራት ዝብሎ መሰረታዊ መበገሲ ዝለዓለ ክብሪ ኮይኑ፣ ናይቲ መዕርፎኣዊ ጉዕዞ ውሕስነትን ኣዕዋትን እዩ። ምኽንያቱ ተስፋማርያም ንኣምር መንጽራት ካብ ተራ ትርጉሙ ንላዕሊ ተወክሶኣዊ ስልጣን ዝውንኑ ንዋታዊ፣ ትካላዊ ወይ ባዕላዊ ባህላዊ ስርዓታት፣ ብኣታቶም ዝፍጠሩ ጠመተታት ኣምራት እዮም። መንጽር ባዕላዊ ባህላዊ ስነ ሓሳባዊ ተምሳል ጥራሕ ኣይኮነን፣ ብርግጽ ንዋታዊ ትካላዊ ተርእዮ እዩ እውን እዩ ብማለት ስለ ዝገልጾን ዝርድኦን፣ ከም ቀንዲ ባእታን መድሕንን ጉዕዞ ስልጣኔ ገይሩ እዩ ኣሚርዎ ዘሎ። እዚ ተስፋማርያም መንጽር ዝብሎ፣ ምስቲ እቲ ዓቢ ኢጣልያዊ ማርክሳዊ ፍላስፋ ግራምሺ ሄጀሞኒ፣ ማለት ኣብ ሓደ ዝረግአ ስርዓት ግድን ዝህሉ፣ ናይቲ ስርዓት ቀንዲ ምኽንያት ርግኣትን ቀጻልነትን ዝኾነ፣ ኣብ መላእ ሕብረተሰብ ወሺጡ ብምስራጽ ባህርያውነት ዝለበሰን፣ ናይ ሕብረተሰብ ውሁብ ልሙድ ርድኢት ወይ እንዶ፣ ኮመን ሰንስ፣ ክሳብ ምዃን ዝበጽሐን፣ ገዛኢ፣ መራሒ፣ ዓብላሊ ሓሳባትን ትካላትን ዝብሎ መሰረታዊ ኣምር ዝመሳሰል እዩ። ብሓጺሩ፣ ንብድሆታት ምህናጽ ዘበናዊት ኤርትራ ብብቕዓት ብምግጣም፣ ናብቲ ታሪኻዊ መዕርፎ ንምብጻሕ፣ ኤርትራዊ ታሪኻውን ስልጣኔኣውን መትከለ ቀጻልነት ዝባይትኦም፣ ኤርትራዊ ኣዘምናዊ ስልጣኔኣዊ ሕልና ዝዕጥቆም፣ ነፍሰ ኣኽብሮታውን መንፈሰ ቅንኣታውን ኣዘምነውቲ መንጽራት ዝስነ ሓሳቦም ብምባል ዝገልጾ ተስፋማርያም፣ ኤርትራዊ ሓይልታትን ስልጣኔያዊ ሕልናን ከም ዝድሊ ይምጉት። ተስፋማርያም ንመንጽር ስልጣኔያዊ ኒሕ፣ ስልጣኔያዊ ሕልና፣ ሓሳባዊ ብቕዓት ኢሉ እውን ይገልጾ እዩ። ኤርትራ ብባህላን ስልጣኔያዊ ታሪኻን ናይ ምዝምናው ዝሓሸ ባይታ ዘለዋ ህዝባ ድማ በዓል ቤት ቅያዊ ሰውራን ኒሕ ስልጣኔ ዝውንንን ምዃኑ ብምግላጽ፣ ስግሩ ህዝቢ ኤርትራ ኣብ ዞብኡ ልዕሊ ብጽሒቱ ሓላፍነት ምርሓው ዘበናውነት ከም ዝተሰከመን ክቡር ዋጋ ከም ዝኸፈለን የብርህ። ኣብዛ ጃህራ ይጽንሓልና ንህሉው ብቕዓትና ንመቕድም ትብል ቅንየቱ ንኣብነት ነዚ ዝትንኪ ዝተወሳሰበ ሓሳባትን ትርጉማትን ንረክብ። ጣቋ እንተልዩና ልዕሊ ስልጣነ ፍቓድናን ተግባርናን ንስርዓዮ። ነቲ ሓሳባዊ ብቕዓት ንሱ እዩ እቲ ኮምፓሳዊ ብተይ ጅኒ ናይ ራእይና። እቲ ጳጳስናን ሙፍትናን እንተተላፈኑ እውን ዘይጽዕድዎ፣ ኣብ ኣዒንትና ሰፊሩ ዝቕልጽ ስልጣኔኣዊ ሕልና እዩ ምስጢር ናይ ኣብሾና ይብል። ፍልስፍናዊ ኣስተንትኖ ኣገዳሲ ተምሳል ናይ ሓያለ ቅኔታት ህያው ደብሪ እዩ። ኣብ ክሳብ ሕዚ ከይተደብተረ ዝጸንሐ ጉዳም ዘፍጥረታዊ ታሪኽ፣ ብዛዕባ ደልሃመታዊ ምስጢር ዘፍጥረት ኣብ ፍልስፍና ስነ ህላዌ፣ ኦንቶሎጂ፣ እዚ ዝስዕብ ብርኩት ፍልስፍናዊ ኣተንብሆታት ዘሕሾኽሾኽ ቅንየት ንረክብ፣ ነንብብ። ቃል ነይሩ ነይሩ ንወድዕ ክህዊ ደቦላ ምስ ኣዘዞ፣ ነገር ድሮ ሃውዩስ ብቕጽበት ኣቤት ዝቖዘዞ። ብዘየድሉ በርቃዊ ስንባዴ ራዕዲ ተዓዝሞ ተደቢሉስ ኣየርኢኹም እቲ ዝደንዘዞ። ክሳብ ሎሚ ኣይወጸሉን እቲ ሽዑ ዝፈዘዞ። ኣብ ካልእ ግጥሚ እግዚኣብሔር እግዚአ ኣእምሮ፣ ሕቶ ኣምላኽ ብድንቂ ጥበብን ፍልስፍናዊ ኣስተንትኖን ዓዚዙ ቀሪቡ ኣሎ። እግዚኣብሔር ቃል ንቓሉ ጎይታ ብሔር ምዃኑ ድሕሪ ምዝካርን ነዚ ንዘፍቀደሉን ሽግሩ ንዘቃለለሉን ቋንቋኡ ድሕሪ ምምስጋንን ኣስዒቡ ሓደ ናይ ሕሳባት ዝላ ብምግባር እግዚአ ኣእምሮ እዩ ይብል እሞ፣ ብፍልስፍናዊ ኣረኣእያ ኣምላኽ ሰብ ነቲ ዘይክእሎ ጽሮት ህይወቱ ንምፍዃስ ዝምርኮሰሉ ሰብኣዊ ኣምር ምዃኑ ይእምት። እታ ግጥሚ ብኸምዚ ትድምድም። ርእሲ ኩሉ ድቂ ሓሳባውነት፣ ድቂ ኣምራውነት ደኣ እምበረ፣ ቅድሚ ኩሉ ድቂ ጭርሖ፣ ድቂ ዓልገት ኣይኮንናን። ካብ ኩሉ ዝኾንኩም ክትኮኑ፣ ዝፈቐድኩም ክትፈቕዱ፣ ዝገበርኩም ክትገብሩ፣ ብኣምላኽ ኣይተንዳልሓቑ። ኣምላኽ ውዱእ ነገር ኣይኮነን። የግዳስ እንክንዓርግ እንልክሞ እቲ ዝኸበደ ሰኸም እዩ። ቅኔታት ተስፋማርያም ደፋርን ሓቀኛን እዩ። ነፍሰ ድንጋጸን ነፍሰ ኣምልኾን ዘይለግቦን ተኣኒኑ ያዕ ዝብሎን ተወሳሳብነትን ተገራጫውነትን ሰብኣዊ ኩነት ብጥልቀት ብምግንዛብን ረድዩ ብምቕባልን ቀሊል መዋጽኦታት ዘይሰብኽን ብናይ ሓሶት መብጽዓታት ዘይጥብርን ኣብ ቅድሚ ኣጨናቒ ፈተነታትን ሕርያታትን ህይወት ሓቀኛነት፣ ኣውተንቲሲቲ፣ ክህሉ ዝምጉትን ርእዮተ ህይወት ዝኽተል እዩ። ኣብ ሓንቲ ቅንየቱ ከምዚ ይብል፣ ኣብቲ መዓሙቕ ምስቲ ኩሉ ሓቀይ፣ ምስቲ ኩሉ ሓሶተይ ኣብ ውሽጠኺ ኣሕብርኒ። ኣብ ከላግስ ግን ዘርእስታ ግጥሚ ኸኣ፣ ክብረት ዘለዎ ህይወት ንምምራሕ ኣንጻር ሓያላት፣ ስግሩ ኸኣ እንተተደልየ እውን ኣንጻር ኣድማስ ብዓቢኡን ንምግጣም ይጽውዕ። ጽንዓት እንተተደልየ፣ ንምንታይሲ ሓጺን ኮይነ እቲ ዘይጽወር ዘይጸሮ? ትብዓት እንተሓተተ፣ ንስልጣን ናይ ሓያላን ኣስናነይ ነኺሰ እምበር ብዕሊ ክዳፈሮ? ወረግ ድሕሪ ተቐርቀርኩስ፣ ነቲ ኺለው ነቲ ኣድማስ እኳ ተዓጢቐ ተቐኒተ ተሸብሺበ ብጣግማወ ክጻረሮ። ኣብታ ዝተጸምቀ ገድሊ ኣይተ ተስፋማርያም ዘርእስታ ርእሰ ዛንታዊት ቅኔት፣ ህይወት ውዱእን ዕጹውን ዘይኮነስ ክፉት መስርሕ ናይ ምዃን፣ ቢካሚንግ፣ ኮይኑ ብኣዋጣርን ተጋራጫውን ሕርያታት ዝመልአን ቀሊል መዋጽኦ ዘይብሉን ምዃኑ ብኸምዚ ገሊጽዎ። ኣዒንተይ እናረኣያ፣ ኣእዛነይ እናሰምዓ፣ ምስ ምሉእ ቀልበይ፣ ምስ ምሉእ ኣእምሮይ ንህይወተይ ባዕለይ ስርሐይ ኢለ ከምኪመያ። እንታይ ሓዲገ፣ ንመስርሕ ናይ ምዃነይ ክሳብ ልዳት ናይ እርጋነይ እናኸብከብኩ ቀጺለያ። እንታይ ደኣ እናኣ ክትንጭዕ? ሓዲኣ ክተፍልጥወ ነዛ መከረኛ ነፍሰይ ሰቶ ኢለያ። ንምሸቱስ ከም ዘይክወን የሎን ኮይነ ትርዩኒ ኣነ እየ ደጊም ክኢለያ። ተስፋማርያም ንጸዋዕትኡ ናይ ኩሉና ጻውዒት ክኸውን እውን ዝደልዮን ዝእምሞን እጠቅስ፣ ጸዋዕታና ትኩራት ኣስተውዓልቲ፣ ጭምታት መመይቲ፣ ወሓለታት ኣስተዋጻእቲ፣ ጨለታት ቀዳሕቲ፣ ከከም ኩነታቱ ድማ ሓላፍነታውያን ነጸግቲ ረዓምቲ ንምዃን እዩ ብምባል ብዝተጸምቆን ብሩህን ቃላት ገሊጽዎ እዩ። ኣብዚ ሓጺር መግለጺ እዚ፣ በንጻር እቲ ኣዕሚቑ ዝኸርሆ ጥራዝ ነጠቕነት፣ ነፍሰ ሰራዝነት፣ ጥቕሲ ሽዩጥነት ዝኣመሰለ ናይ ምሕሳብ ዓልገታት፣ እታ ልዕሉ ዝሪኦ ፈሊጣዊ ክብርታት ምስትውዓል፣ ምምማይ፣ ምንጻግ፣ ምውጻእ፣ ምርዓም ምዃኑ ዘርዚርዎ ኣሎ። ህያው ደብሪ ሓቒፍዎ ዘሎ ኣርእስታት ሓደ ዓይነታዊ መለለይኡ እዩ። ኣርእስታቱ መርመም፣ ክሳብቲ ዘይዝከር መሽጎራጉር ህይወትን ባህልን ዝዝርጋሕ እዩ። በሉ እስከ፣ መስትያት ናይ ዕቋር ማይ፣ ጽምውቲ ጩራን ትኪ ናይ ውሻጠን፣ ርእሰ ዘተ ምስ ጽሞና፣ ተፈቲሽለ ሕመረት እንክሰራጠዩኒ፣ ስቕታን ክንየውን፣ ህዋ ተበጽሖ፣ ተራ ናይ ሃውሪ ዝብል ድንቂ ኣርእስትታት ጊር ዘብል ዶ ኣይኮነን? ብሓጺሩ፣ ኣርእስታት ህያው ደብሪ ምርምር ክካየደሉ ዝበቅዕ ንባዕሉ ቅኔት ክበሃል ዝኽእል ኣምሕሮታዊ ዕዘት ዘለዎ እዩ ክበሃል ዝከኣል ይመስለኒ። ከምቲ ሓደ ጸሓፋይ ብዛዕባ ኣገዳስነትን ግደን ቅኔት ምስ ስልጣን ብምንጽጻር እጠቅስ፣ ስልጣን ንሰብ ናብ ትዕቢት ክመርሖ ከሎ፣ ቅኔት ግን ደረቱ የዘኻኽሮ። ስልጣን ንዓንኬል ግዳሴ ሰባት ከጽብብ ከሎ፣ ቅኔት ግን ንሰብ ጸጋን ብዙሕነትን ህላዌ የዘኻኽሮ። ስልጣን ይብክል፣ ቅኔት ግን የንጽህ ዝበሎ፣ ግደን ኣበርክቶን ገጠምቲ ኣብ ሕብረተሰብ ዓብን ዕዙዝን እዩ። እቲ ዓቢ ጥንታዊ ግሪኻዊ ፍላስፋ ፕላቶ፣ ካብታ ሚሳልያዊት ሪፑብሊኩ ንፍላስፋታት ከም ርትዓውያን ሓሰብቲ ደኣ እምበር፣ ንሰብኣዊ ስምዒትን ቅጀላን ንዘለዓዕሉ ገጠምቲ ከም ዘረግትን ሓደገኛታትን ብምርኣይ ኮኒኑ ሰጒግዎም እዩ። እቲ ስግንጢር ግን ባዕሉ ፕላቶ ዝጸሓፎ ሶቅራጣሳዊ ዘተታት፣ ዳያሎግስ፣ ከም ልቀ ጽሑፋዊ ቅኔት፣ ፕሮስ ፖኤትሪ፣ ዝውሰድ ብሉጽ ቅነ ጽሑፋዊ ዕዮ ምዃኑ እዩ። እቲ ውሩይ ሮማንስያዊ ገጣማይ ሸሊ ከም ዝበሎ፣ ገጠምቲ ዘይእዉጃት ሓገግቲ ናይ ዓለም እዮም። ቅኔት ዘይብሉ ሰብኣዊ ዓለም ዘይምሉእ፣ ኣብ ርሑ ዘይዕበስ ሃህ ዝበለ ሃጓፍ ዘለዎ ስንኩል ብመንፈስ እዩ። ቅኔታት ተስፋማርያም ካብ ኣእምሮኣዊ ድንጋዘ ብዕምባባ ጽጌረዳ ጠፍጠፍ ኣቢሉ ዘነቓቕሕ፣ ንዓለምናን ሕብረተሰብናን ባህልናን ብኣግርሞት ከም ብሓድሽ ክንርእን ክንሓትትን ክነስተንትንን ዝድርኽ፣ ናይ ሕልና ደገልና ንምጽራግ ዘበጋግስ፣ ሓቂ ብእጹብ ድንቂ ብቑዕ ቋንቋ ማዕሪጋን ገሪማን ብብርሃና ዶጊሓ ከም እንበራበር ዝገብር እዩ ክብል እኽእል። ስለዚ ኣብ ስነ ጽሑፍ ኤርትራ ከምቲ በየነ ሃይለ ኣብ ኖቭል ብዱካን ተበርህን ትጽቢት ባህጉን ዝሓዞ መሳሲ ተራ፣ ተስፋማርያም ብቕኔት ህያው ደብሪ መሳሲ ተራ ኣለዎ ኢለ እግምግም። ገምጋም ስነ ጽሑፋዊ ዕዮ ግን፣ ዕዮ ተስፋማርያም ግን ብዘይቲ ኣብ ልቂ ጽሑፍ፣ ብፍላይ ኣብ ፖለቲካዊ ስነ ጽሑፍ ኣብ ተሓኤን ድሕሪኡን ዝገበሮ ኣበርክቶ ከይተጠቕሰ ምሉእ ክኸውን ኣይክእልን እዩ። ተስፋማርያም ድሕሪ 75 ኣብ ተሓኤ ከም ሓላፊ ክፍሊ ዜና ሓያላይ መጽሔታት ብምምስራትን ብምስንዳእን ካልእ ጽሑፋት ብምብርካትን ትግርኛ ኣብ ዘበናዊ ፖለቲካውን ማሕበራውን መዓላ ንኽውዕል ዓቢ ተራ ተጻዊቱ እዩ። ኣብ ስደት እውን ጽሑፋቱ ብቁጽሪ ውሑድ እኳ፣ ውሑድ ግን ከኣ ብጽፍሕን ጥልቀትን ቋንቋኡን ትሕዝትኡን ክብ ዝበለን እዩ ነይሩ። ብሓጺሩ፣ ጽሑፋት ተስፋማርያም ዝተሓላለኸን ዓሚቑን ሓሳባትን ክትዓትን ንምግላጽ ዝበቕዐ፣ ከም ቅኔታቱ ብሓደ ንባብ ጥራይ ትርጉሙ ዘይክፈት ምዃኑ ፍሉይ ቅሻረቱ እዩ። ገምጋም ብስሩ ነቐፌታዊ ክኸውን ስለ ዘለዎ፣ ስነ ጽሑፋዊ ዕዮታት ተስፋማርያም፣ ቅኔታቱ ይኹን ልቂ ጽሑፋቱ ብነቐፌታዊ ዓይኒ ከይተራእየ ገምጋሙ ምሉእ ክኸውን ኣይክእልን እዩ። ኣብዚ ክልተ ኣገደስቲ ጉዳያት ከልዕል እደሊ። ቀዳማይ፣ ድፍንቕ። ንድሕሪት ጠማቲ ድፍንቓዊ፣ ኖስታልጂክ፣ ኣጠማምታ ናይ ቅኔታት ተስፋማርያም ድሙቕ መለለዪ እዩ። ድፍንቕ ሓደ ካብ ቀንዲ ሰብኣዊ ስምዒታት እኳ እንተኾነ፣ ብኡ ዝተዓብለለ ናይ ዝሓለፈ ግዜያትን ተመክሮታትን ኣመለኻኽታ፣ ነቲ ዝሓለፈ እዋን ኩሉ ዝሓለፈ ጥዑም ብዘብል ሓደ ጎናውን ንግርምኡን ጽባቒኡን ዘጋንን ሮማንስያዊ ጠመተ ሚዛን የስሕትን ወሃም የተባብዕን እዩ። ግዜ ስለ ዝሓለፈ ጥራይ ፍሉዩን ዕዙዝን ስለ ዘይከውን፣ ዝሓለፈ ከም ህልውን መጻእን እዋናት በቲ መፋጥርቲ ሰብ ዝኾነ ናይ ሰብኣዊ ኩነት ዘይምሉእነት፣ ተጋራጫውነት፣ ማሕለኻታት፣ መዋጥራት፣ ዘይዕግበታት፣ ጭንቀትን ጓህን ዝመልአ ስለ ዝኾነ፣ ድፍንቓዊ ኣጠማምታ ነዚ ኩሉ መሰረታዊ ሓባራውን ውልቃውን ተመክሮታት ስለ ዝጎስዮ ወይ ስለ ዘነኣእሶ፣ ከም ኣጠማምታ ጉሉሕ ድሩትነትን ስንፍናን ዘለዎ ይመስለኒ። ካልኣይ፣ ስልጣኔ። ኣብ ቅኔታት ሕያው ደብሪ፣ ብፍላይ ከኣ ኣብቲ ቅድሚ ልዕሊ 10 ዓመታት ብተስፋማርያም ዝተጻሕፈ ዓንቀጻት፣ ንጥንታውን ዘበናውን ስልጣኔታት ብምሳልያውነት ዝገልጽ ዝመስል ርእይቶታትን ገምገማትን ከም ቀንዲ ጥንሰ ሓሳብ ይምጉተሉ እዩ። ስልጣኔ፣ ብሕልፊ ከኣ ዘበናዊ ስልጣኔ ግን፣ ኣብቲ ነዊሕ ታሪኽ ደቂ ሰብ ኣብ ሓጺር ግዜ ዝማዕበለ ሓደሽን ውልዶን መድረኽ ጥራይ እዩ። ዘበናዊ ስልጣኔ ቅድሚ 300 ዓመታት ድቁ ኣብ ምዕራባዊ ኤውሮጳ ዝተዘርአን ኣብኡ ዝማዕበለን፣ በበይኑ ኣሰልጣኒ ባእታታት ካብ ቅድሚኡ ዝነበሩ ስልጣኔታት ብዘይሕድገት ብምርዓምን ምውሳብን ብሓደ ወገን፣ በቲ ካልእ ድማ ብስሩ ሓድሽን ሰውራውን ለውጥታት ብምምሃዝ ዝተሃንጸ ስልጣኔ እዩ። ካብ ቅድሚኡ ዝነበረ ስልጣኔታት ብዘይፍለ ኸኣ፣ ብደገ ንኻልኦት ካብኡ ዝደኸሙ ህዝብታት ብምውራርን ብምምዝባዝን ጋላዩ ብምግባርን፣ ብውሽጢ ድማ ንታሕተዎት ደርብታት ብምምዝማዝ፣ ብመሪሕነት ሓድሽ ደርቢ ኢንዱስትርያዊ ቡርጅዋ ዝማዕበለ ስልጣኔ እዩ። በዚ መረዳእታ እዚ፣ ዘበናዊ ስልጣኔ ኩሉ ቁጠባዊ፣ ፖለቲካዊ፣ ማሕበራዊ፣ ባህላዊ፣ ስነ ኣእምሮኣውን ሞራላውን ግድላት ሰብኣዊ ህይወት ብመሰረቱ ዝፍትሓሉ፣ ታሪኽ ዝዛዘመሉ መዕርፎ ወይ ድሕረ ታሪኽ፣ ፖስት ሂስትሪ፣ ኣይኮነን። ክኸውንን ብመትከልን ግብርን ኣይክእልን። ብናይ ረብሓን ትጽቢታትን ግጭታት ዝመልአ፣ ብናይ ደርብታትን መንግስታትን ህዝብታትን ግርጭታትን ቃልስን ዝድረኽ፣ ብናይ ስልጣን ውድድርን ዕብለላን ዝዝወር፣ ጌና ኣብ ታሪኽ ዘሎ ስልጣኔ ጥራይ እዩ። ስለዚ እዩ ድማ ዘበናዊ ዓለም ብኽልተ ደንበታት፣ ብሓደ ሸነኽ ናይ ዘበናዊ ስልጣኔ ዋናታትን መራሕትን ተጠቀምትን፣ በቲ ካልእ ድማ ግዳያትን ውጉናትን ተሸከምቲ ዕዳን ቆይሙ ዘሎ። ዘበናዊ ስልጣኔ ምስ ኩሉ ዕዳታቱ ኣብ ህይወት ደቂ ሰብ ዘምጽኦ ዓቢ ምምሕያሽን ገስጋስን፣ ዘርሓዎ ሓድሽ ዕድላትን ተኽእሎታትን ከይተጎስየ፣ ነቲ መሰረታዊ ናይ ሰብኣዊ ሕብረተሰብ ግድላት፣ ማለት ጭቆናን ምዝመዛን ዘይማዕርነትን ዕብለላን ኩናትን ኣይፈትሖን ጥራይ ዘይኮነ፣ ሓደስቲ ንቐጻልነት ህይወት ኣብ ዓለም ብዓንደ ርእሱ ኣብ ደልሃመታዊ ሓደጋ ዘውድቕ፣ ከም ከባብያዊ ብከላን ዕንወትን፣ ኑክሌሳዊ ስነ ህይወታውን ኣጽዋር፣ ኣብ ዘይረዊ ስስዐን ኣህላኽነትን ዝተሰረተ ኣዕናዊ ቁጠባ ፈጢሩን በዚ ኸኣ ቅድመና ጥፍኣት ዓለም ደቂኑን ምህላዉ እቲ ዝዓበየ ጉዳይ እዩ። እዚ ክልተ ኣገዳሲ ክትዓት እዚ ኣብ ሓሳባትን ኣረኣእያን ተስፋማርያም ዝግብኦ ሚዛን ሒዙ ኣቓልቦ ዝረኸበን ዝማዕበለን ኣይመስልን። ቃለይ ገለ ግላዊ ስምዒታት ብምውካእ ክዛዝም። ንተስፋማርያም ልዕሊ ኩሉ ካልእ ስምዒታት ብጣዕሳ፣ ብደበስ ዘይርከቦ ጣዕሳ እየ ዝዝክሮ። ድሕሪ ነዊሕ ዓመታት፣ ልክዕ ንምዃን ድሕሪ ናይ 30 ዓመታት ምፍልላይ፣ 31 ዓመታት ምፍልላይ፣ ኣብ 2010 ኣብ ኣስመራ ብኣካል ምስ ተራኸብና፣ ንኣስታት 10 ኣዋርሕ ኣብ ኤርትራ ኣብ ዝነበረሉ እዋን ብዙሕ ግዜ ብሓባር ኣሕሊፍና። ግን ድሕሪ ምሕላፉ፣ ነቲ ዕድልቲ ከምቲ ዝግባእ ስለ ዘይተጠቐምኩሉ፣ ኩሉ እቲ ክምዝግቦ ዝነበረኒ ሓሳባትን ትዕዝብታትን ልቦናታትን እናተራእየኒ ክቱር ጣዕሳ ይስምዓኒ። ተስፋማርያም ከም ኣብ ሓንቲ ቅንየቱ፣ ሎሚ ሎምስ ክሳብ ሱር መዓሙቓተይ ጠሊለ እየ እሞ ይኣኽለኒ ኢሉ ንፈነወ ህይወቱ ብጸጋ ተቐቢሉ ሓሊፉ እዩ። ግን ከምቲ ኣብ ቅንየቱ ሬሳና እኳ ጽን ኢሉ ዘዳምጾ ነፋናዋይ ወየ ናይ ቀብርና ዝበሎ ክንዮ ሞት ዝኸይድ ቅንየታት ሓዲጉልና ኣሎ። ሕሳስ ልደ ጓለይ ሳራ ተሳርያም ኢላ ብምልጋጽ ክትጽውዖን ንኸጻውታ ክትውትውቶን ከላ ዘርእዮ ዝነበረ ፍስሃ እናዘከርኩ፣ ኣነ እውን ንዓርከይ ተስፋማርያም ተሳርያም ኢለ እናጸዋዕኩ ብሓበን ምስ ፍሽኽትኡ እዝክሮ። ንትዕግስትኹም ኣመስግን። ሕጂ እምበኣር ያስሚን ተስፋማርያም ዝሰደደታ ደብዳበ ብኣድያም ኣብርሃም ክትቀርበልና እያ። ብድሕሪኡ ግጥሚ ብኤፍሬም ሃብተጽዮን መሓመዲኖ ትብል ግጥሚ ሒዞም ክቐርቡልና እዮም። ኣድያም ናብ መድረኽ። ከመይ ኣምሲኹም? እዛ ሕጂ ዘንብበልኩም ጽሕፍቲ ከምቲ ኣቐዲሙ ዝተባህለ ካብ ጓሉ ዝተሰደደት ኮይኑ ከም ዘለዎ ዝኾነ ምቅይያር ከይተገበረሉ፣ ዋላ እኳ ብኣሕተምቲ ሕድሪ ተሓለፈ፣ ዝኾነ ኣርትዖት ከይተገበረሉ ከንብበልኩም እየ። To family, friends, and all who have come to honor my father's work, I am deeply appreciative and I thank you greatly. I do not know if there are words that exist that could describe what my father meant to me. Maybe one day I will find a way to express it, but today I'm still at a loss for words. My dad, however, was never at a loss for words. Words, language, diction seemed to be at his beck and call as if they were created and existed specially for him. This book of poems was undoubtedly his life's work. A constant and consistent memory throughout my life was seeing him at a desk or the kitchen table, writing, writing, and writing, and writing. To my dear family members, as well as his friends, I hope you find solace in his poems and remember that although he's not physically present, his words will live on forever, and thus he will always be with us. I hope everyone enjoys this launching ceremony today, and I wish I could be there with you. To my dad, I love you and I miss you every day. መሓመዲኖ። ጸላኢ ብናይ ውግእ ነፋሪቱ ዝተፍኦ ገሃነመ እሳታዊ ናፓልም ማይ እኳ ዘየጥፍኦ፣ እዚ 15 ዘይመልእ ጨልቅዕ ወዲ ንተጋደልቲ ክበጽሕ ኢሉ እዩ ዝመጸ ናብታ ዓዲ። ክልከም ዘይነበሮ ኣብ ዘይእዋኑ ተለኪሙ፣ ኣሽምባይዶ ሰብሲ ካልእ ፍጥረት እውን ክቐምሶ ዘይብሉ ናይ ሕሰማት ሕሰም ተሰኪሙ። መላእ ኣካሉ ከም ጥሉል ዕጸ ይተክኽ ይነድድ፣ ቂመኛ ተረጋም ቀመም ሓንሳብ ድሕሪ ሓዘ ለካ ዘይሰድድ። እዚ ሸዊት ቆልዓ ብኽትሰምዖ ዘስካሕክሕ ቃንዛ እናንገርገረ የእዊ፣ እንታይ ግን ይገበር ብድርዕቶ እውን ዘይዕበስ ሓዊ። ንዝተቓጸለ ስጋኡ ብዘይ ልቡ በእዳዉ እሞ ይጽርግፎ። እቲ ድሮ ዝተፋኸመ ኣካል ከም ፕላስቲክ እናተመጠጠ ናብ ኣእዳዉ ይለግብ ይልጠፎ። እንትርፈተን ዘውራሕርሓ ኣዒንቱ መላእ ነብሱ ናብ ሕመት ተለዊጡ ከም ሕራር ጸለሎ። ብኽትግምቶ ዘዳግት ስቓይ ማማየ ይብል ይፈሓስ ኢሉ ኣሎ። በዚ ብኣይሲ ናይ ኣዜብ እታ ሓኪም ናይ በጠሎን ናታ ገደዶ ንዝፈቕፈቐ ስጋኡ እናሓጸበት ኣጽረየት ሸፈነት። ንዘይጠቕሞ ፈውሲ ርኽሰት እንካብ ተእንግዶ፣ ኤህ፣ ውጉድ ኮይኑ እምበር፣ ብኻ ብሞርፊን ጀሊሓ ናብቲ ዝደንጎዮ ዕርፍቱ ዘይትሰዶ። እንተ ዓበየቶ ብ3 ዓመታት ጥራሕ እዩ። ንዓኣ እውን ዘይተሰልዐ፣ ዘይተለክዐ፣ ዘይተሸነነ መርገም ወሪድዋ። ጌና ንትርጉም ናይ ሰብኣዊ ሕልፈት ከይበጽሓቶ፣ ገጽ ዘይብሉ ስም ኣልቦ ግፍዒ ንኣፍ የለሽ ጥርቅምታ ፈሪድዋ። ካብ ጎድኑ ዘይትፍለ። በንጸርጽሮታቱ ሓሓሊፉ እንክፍሕጥራ፣ እንክነኽሳ፣ ብዘይ ሃይታ ትም ኢላ ትስምበረሉ። ሰውራ ዘይጻወሮ ድኽመት መሲልዋ፣ ብዘይ ቃላት፣ በዒንታ፣ በጻብዕታ፣ ብደሃያ፣ ብሓልዮታ ጥራይ ተቀባጥረሉ። እቲ ዘይትነገር ተካል ዒጫ ናይዚ ቁርሱስ ቆልዓ ብደዋ ዓኒድዋ። እቲ ቀልባ ምስዚ ኣብ ድርኩኺት ሞት ዘሎ ጭልቅዕ እምበር፣ ካብ ኩሉ እቲ ካልእ ማልሲ ነጺሉ ጋሪድዋ። ምስ ተሰውአንከ ዒራ ዘየሕምሞ፣ ከምዚ ኣብ ዘይእዋና ዝወለደቶ ቦኽራ ናብ ኣፍ ልባ ወዲፋ ትሓቑኖ፣ ትንቕንቖ፣ ትነቓንቖ። እዚ ናይ ክልቲኦም ትርኢት እዚ፣ ኩሉ እቲ ኣብ ዙርያኦም ዝነበረ ሰብ ይትረፍዶ ንኽምስክረሉስ፣ ነዛ ንምርኣዩ እዩ ዝጨነቖ። ኣማሲኡ ተዓቒሮም ዝጸንሑ ውሕጃዊ ስርንዛሕ ንብዓታ፣ ካብ ኩርናዓት ናይቶም ዝተጸምቁ ዒንታ ብሸረብረብታ ይመልቅዋ። መሓመድ፣ መሓመደይ፣ መሓመዲኖ ትብሎ ምልቃቑ ጨኒቕዋ። ሕራይ፣ ካብዚ ቀጺልና በዛ ኣርእስቲ ናይዛ መጽሓፍ ህያው ደብሪ ትብል ክንቅጽል ኢና። ህያው ደብሪ ዘንብበልና ገጣማይ ግርማይ ኣብርሃም እዩ። ብድሕሪኡ ሓፈሻዊ ገምጋም ክህበና ሄኖክ ተስፋ ብሩኽ ኣብ መድረኽ ዕድም። ግርማይ። ሕራይ፣ የቐንየለይ። እዛ ግጥሚ እዚኣ ከምቲ ኣቐድም ኣቢሉ በረኸት ዝበሎ ህያው ደብሪ ዘርእስታ እያ። ኣብ ገጽ 174 ትርከብ። ምናልባሽ ምሳይ ክትስዕቡ ትኽእሉ ኢኹም። ህያው ደብሪ። ተመልከት እሞ ኣማዕድው የዐሪኻ፣ ኔው ዝነሀት ኣብቲ ጸምጸም ሕዛእቲ ናይ በረኻ። ስግርቲ ዘጽለግልግ ማዕዶ፣ ከድከድታዊ ኣሳሐይታ ዝለመዶ፣ እንዳ ሓያል ቁሪ ውርጪ ዝራፈዶ፣ ካብ ሱር ንጫፍ ዝተሸፈኑ ጎቦታት፣ ጎብለል ንጎብለል ነፍሲ ወከፎም ውጣሕቲ፣ ካብ ጠረፍ ንጠረፍ ዝብጢ ንዝብጢ ኩላቶም ከዋሕቲ። ተተሓንጊጦም ሸውታዊ ዘይልከፍ ጸድፊ፣ መሸከሎም ከይተረፈ ናይ ግዝፈት ንድፊ። ንፋሱ ሕልብልባዊ ዳርጋ ዘይርብርብ ሓውሲ ህቦብላ እናሻዕ ተሃዋጺ። ቀትሪ ይብል ለይቲ ወትሩ ነፋጺ ይሸብብ እሞ ከም ሻምብቆ ይፋጺ። ካብ ኩሎም ቶም ኣኽራን ንውልቃ ሓንቲ ኣብያታ ገራም ጎቦ ፈሲሕ ኩዕንንቲ ቅያ ዝመልኣያ ዝናዊት ጉዳም እዛ ተኸዊላ እትነብር ጥንታዊት ገዳም። ኣብቲ ጫፍ ኣብቲ ሰጣሕ ቁሪ ተሸጒጣ እነሀት እዛ ልዋም ሰላማዊት ደብሪ። ኣብኣ እዩ ተማሂሩ ተመሪቑ እዚ ሕሉፍ መንእሰታይ ተዋጋኣይ ፈላሲ ማእከለ ከበሰታይ ንዑብ ውቁብ ሸገ ትግርኘታይ። ባሩድ ኣይዕጫኽን ኦ ብጽእቲ ሰማያዊት ገዳም ምድራዊ ንዋት ዶ ኸይኮነ ናይ ጽድቂ ኣልቦ ሓጢኣተኛ ኣዳም። እሞ ሓኪሉ ዲኾን እዩ ባዕሉ ሞሊቑኪ ወይስ ከም ዓለምኪ ወኪሉኪ? እንታይ በልኪ ደብሪ ካብ ወፈኺ ሓርበኛዊ ነብሪ? ሃየ ስምዐና ቃላት ናይ ፈለስቲ ውከሳ ክኾነና ንዓና ነዞም ናእሽቲ። ናይ ምእመናን ዓንገልቱ ናይታ መሬት ታቦቱ ውርደታዊ ቅዝፈተ ስቓይ ምስ ከበዶ እዚታት እዩ ክቐትል ክቕተል ዘገደዶ። ንወዳጀ ዕልመናዊ ትልሚ ንወደኽደኽ ዘይረብሕ ትልሚ እንተ ዝነብር ነይሩ እቲ ባህጊ እቲ ድርኺት ናይ ነገሩ እቲ ዕላማ ናይ ምስጢሩ። ንወድና ኣብ ግሉል ድሕረ ግንባር ምምሳው ማእኸሎ እንዶ ነይሩ። ቦቕባቕ ጅግና ርህርህቲ ሓቦኛ ናይ ፈላሞት ናይ መሰልቲ ህያው ሰማያዊት ደብሪ። ውረዲ በሊ ኣርክቢ ንዓኺ ይጽበ ኣሎ ፍታሕ ቀብሪ። ንዝጠልቀየ ቆብዑ ኣልዒልናዮ ኣንቢርናዮ ኣብ ሰፈሩ ኣብ ዝባንታ መቓብሩ። ደብርና ደሪብና ተዓጢቕናዮም ንዝናሩ ንሰናድሩ። ኪዳን ንኽኾነና ነታ ዝፈትዋ ተፈቃሪት ሃገሩ። ካን ካን ብደምኪ ባሪኽክዮ ቀቢእክዮ ነዚ ዓመፃዊ ናዕቢ ገድሊ ሓፋሽ እንድዩ ገድሊ ህዝቢ። እዝጊ ፍለጠኪ ገድሊ ሕልናስ እንዲ ገድለ ቀስቢ። ገዲም ገዳም ተጨኒቑ ጸሎት ዋዜማኺ ኣቲ ገዲም ገዳም ኣዕለቢጡ ኣሽከርኪሩ ተመስጦ ናይ ቅኔኺ። ሕደግዮ ሕደግዮ የንጸርጽር የቃልሕ እቲ ናይ መጥቅዕ ደወልኪ። ግደፍዮ ግደፍዮ ይራጸም ይርሰን ደርጊ ጸናጽልኪ። ከበሮኺ እውን ይራዕራዕ ይፈጋእ ነጋሪትኪ ይህመም ይተርጋእ። ዝመረሮ ኣዳም ዝነደረት ገዳም። ቃልስና እዚ በላዕ ሰብ እዚ ደማዊ ኣካ ህዝባዊ መነኮስ እኳ ዝኾነሉ ተበጃዊ። የቐንየለይ። ሓፈሻዊ ገምጋም ኢልዎ በረኸት፣ ግን እቲ ላንድስኬፕ ናይቲ መጽሓፍ ጥራሕ እየ ከርእየኩም። መጽሓፍ ፈሊጥኩሞ ከም ዘለኹም ህያው ደብሪ፣ ደራሲ ፈሊጥኩሞ ኣለኹም። ሕጂ እውን ተስፋማርያም ወልደማርያም። ጃንዳ ስነ ግጥሚ ወይ ቅኔት፣ ገጻት 492፣ ኣሕታሚ ኣሕተምቲ ሕድሪ። እዚ መጽሓፍ ስነ ግጥሚ እዚ ኣብ 360 ገጻት ዝዝርጋሕ፣ 158 ግጥምታት ኣብ 12 ምዕራፋት ዝጠርነፈ ኮይኑ፣ ብስፍሓትን ዕምቆትን ትሕዝትኡ፣ ከምኡ እውን ብቕዳኣዊ ፍሉይነቱን ስነ ጽባቐኣዊ ፈጠራኡን ሓድሽ ምዕራፍ ኣብ ታሪኽ ስነ ጽሑፋዊ ስነ ግጥሚ ትግርኛ እዩ። ሸለላ ስነ ግጥሚ ንምፍላጥ፣ ንትሕዝቶ ከምኡ እውን መልክዕን ቅርጽን ምስ ሓድሕድ ተዛምድኡ ምትንታን ዘድሊ እኳ እንተኾነ፣ እቲ ምዕራፋት እንታይ ከም ዝመስል ብሓፈሻዊ ክገልጾ ክፍትን እየ። ትሕዝቶ። ነፍሲ ወከፍ ግጥሚ ዝሓዞ ትሕዝቶታት ገሊጽካ ዝውዳእ ስለ ዘይኮነ፣ ገጣማይ ትሕዝትኡ ንምውዳን 12 ምዕራፋት ኣቐሚጡ ኣሎ። እቶም ምዕራፋት ነፍሲ ወከፎም ካብ 11 ክሳብ 20 ዝበጽሕ ግጥምታት ዝሓዙ ኮይኖም፣ ምኽንያት መከፋፈሊኦም ብዘይካ ምዕራፍ 12 ኩሎም ብመንጽር ትሕዝቶኦም እዩ። ኣብ ሓድሕድ ምዕራፋት እናወሓዙ ዘወሃህድዎም ድማ ኣምራት ግዜ፣ ቦታን ስልጣኔኣዊ ሰንሰለታትን ናይ ኤርትራዊ ሕብረተሰብ እዮም። ከምቲ ገጣማይ ተስፋማርያም ኣብ ሓደ ጽሑፉ፣ "ባይታ ካብ መሰረቱ እውን ይዓቢ" ዝበሎ፣ ንባይታ ሕብረተሰብ ዝገልጽ ሰብኣዊ ጭውነት ዘለዎ ዘቤታዊ ስልጣነና ወይ እውን ስልጣኔኣዊ ውርሻታትና ገለ ካብ ጉሉሓት ድምጺ ናይ ግጥምታቱ እዮም። ኣብቲ ቅድመ ዘመናዊ፣ ዘመናዊ፣ ድሕረ ዘመናዊ ወይ እውን ቅድመ ኤርትራ፣ ኤርትራዊ ሃገር ሓርነታዊ ወዘተ ዝብሎ መቓን ግዜ እናወደነ ድማ ኣምራቱ ይሃንጽ። ኣብ ቅድመ ዘመናዊ ወይ እውን ቅድመ ኤርትራዊ ዝብሎ መቓን ግዜ ዝተጠርዩ ሕብረተሰባዊ ነብሰ ኣኽብሮትን ዝሰዓቡ ነብሰ ከሓሲ መንፈሳዊ ቅንእን ምስ ብሰስኑ ሰስኑ ሽሕን ዋልታን ኩኑ ኣንታ ዝዓድና ከይኣተዎ ጋና ዝምራሕ ጅግንነታዊ ባህላዊ መኸተን ዝተነቓቕሑ ሓያለ ግጥምታት ይንበቡ። ቃለ ያታዊ ቅኔታት ኣብ ዝበሎ ምዕራፍ 1 ዝርከቡ ወዮ ምኹሩዕ ህዝቡ ሓርበኛዊ መስፍን፣ ቁሸትና፣ እናታዊት ኣደ ዓባየይ ወዘተ ንስለ ፍልየተ ንጸራዊ፣ ክዕው ፍስሳዊ፣ መቕረ ላዛዊ ብቕዓታት ናይ ትግርኛዊ ቋንቋ ብመዳይ ናይ ግጥማውን ስዲ ንባባውን ቅኔት ኣብ ዝሰመዮ ካልኣይ ምዕራፍ ከኣ ስልጣን ናይ ምረቓ፣ ዳዕሮና ሆይ፣ ኣይመውትን በሃሊት ዝነቐጸት ኣውሒ ወዘተ ዝብሉ ኮታ ኣብ ኩሉ ምዕራፋት ዝርከቡ እዮም። ኣብዚ ስልጣኔኣዊ ውርሻ ዝበሎ ኤርትራዊ ባይታ ኣተኲሩ ስምዒታቱን ሓሳባቱን ጥራይ ኣይኮነን ዝገልጽ። ምስ ተጓነፎ ናይ ካልኦት ነብሰ ኣሕሳሪ ስምዒታትን ኣንደበታትን ከቃጭጭን ክጻረፍ እውን ይረአ። ዘይንጸላለዉ መበቆል ውርሻዊ ነብሰ ዓቃብነት ኣብ ዘርእስታ ግጥሙ ንሓደ ዘመደይ ዝበሎ ሰብ ብኸምዚ ዝስዕብ ክሰሃሎ ይረአ። እቲ ዘመደይ ዝበሎ ብኣካል ገለ ኢልዎ ነይሩስ፣ ዳሕራይ ብኢሜይል ምስ ጸሓፈሉ ዝጸሓፋ እያ ትመስል፣ እታ ካብኣ ቆንጭላ ከንብበልኩም። ስምዓኒ፣ ስምዓኒ እስከ ጅንጅብል ኣቡ ዓሸራ፣ ስልጣን፣ ገንዘብ፣ ዲግሪ፣ ቪላ፣ መርሴድስ፣ ጭርሖ፣ ውድብ፣ ከምዚታት ድዮም ዝመስሉኻ ትእምርታት ናይ ሓበነይ? ካብ እንዳ ብራና እኮ እየ እንዳ ኢደ ጽሑፍ፣ ካብ እንዳ ግእዝ፣ ካብ እንዳ ሰዋስው፣ ካብ ስነ ጽሑፍ። ኣቕሓ ኢለዮ ነዚ ናትካ። ስሚንቶኣዊ፣ ማርሻቤዳኣዊ፣ ካትራማኣዊ፣ ልቁሕ ጥማዕ ቁዘማ። ወዲ ብሄር እኮ እየ፣ ካብ ኣጓኡ ዝጠለልኩ ንዘቤታዊ ዋዜማ። ገጽ 128 ኣሎ። እናበለ ባህላዊ ስልጣንን ልቁሕ እንታይነትን እናኣነጻጸረ ይቕጽል። ገለ ገለ ንጸራታት ናይ ውሉዳውን ትውልዳውን ፍቕርታት ኣብ ዝበሎ ምዕራፍ 3፣ ጽልዋታትን ዝካሬታትን ካብ ከባቢታት ናይ መዕበያ ኣብ ዝሰመዮ ምዕራፍ 4 እውን ዋሕስታት ናይ ዘቤታዊ ስልጣነ ይንበቡ። ኣብ ምዕራፍ 6 ዝክረ ናኹራ፣ እኳዶ ሓደ ዓርኪ፣ ንኹልኹም ሓርበኛውን መሳፍንትና፣ ህያው ደብሪ፣ መሓመዲኖ፣ ናይ ግዜና ገንሸላት፣ ኣደን ጓልን ይሳለያ ወዘተ ዝብሉ ኣብ ኤርትራዊ ሃገረ ሓርነታዊ ውርሻታትና ኣብ ዝብሎ ዝምደቡ እዮም። ገለ ግጥምታት ከንብቦ ስለ ዝጸንሑ ከለኹ ክሓልፈ እየ። ገድላኣዊ ቅኔታት ዝሰመዮ ምዕራፍ 7 ዛንታ ህይወት ዝገልጽ ወይ ባዮግራፊካል ኮይኑ፣ ትግርኛዊ ቋንቋን ኣነን ዝብል ምዕራፍ 8 ከኣ ሓደ ካብ ሕመረታት ናይዚ መጽሓፍ እዚ እዩ። ሓደ ምዕራፍ ንበይኑ ደኣ ይፍለየሉ እምበር፣ ብዛዕባ ልሳን ትግርኛ ዝገልጽ ዳርጋ ኣብ ነፍሲ ወከፍ ምዕራፍ ኣሎ ክበሃል ይከኣል። ቋንቋ ትግርኛ ብዝተፈላለየ ገጻቱ ሓደ ካብ ዝዓበዩ ቴማታት ናይዚ መጽሓፍ እዩ። ካብ ወለድታ እትሓይሽ ምዕትብቲ ሕንጢት፣ ቀ፣ ቐ፣ ግእዛዊ ፊደላት እንኪቋየቑ፣ ንሱ ኮነ ንሳ፣ ወዲ ዕባራ ስነ ጽሑፋዊ ማህደር፣ ካብ መኣስ ደኣ እዩ ኸ ዝደኸየ እቲ ትግርኛ? ኣግኣዝያናዊት ፊደል፣ ንዓ ቅረብ ጎረሮኻ ክንወግኣካ፣ ዝተመረቐት ልሳን፣ ገዳይ ቋንቋኡ ወዘተ ዝኣመሰሉ ግጥምታት ኣብ ቋንቋ ትግርኛ ኣድሂቦም ዝተሃንጹ እዮም። ቅድመ ቃል ናይዚ እኩብ ግጥምታት እዚ ብዛዕባ ስነ ግጥሚ ጃንዳኡ ዘይኮነ፣ ብዛዕባ ቋንቋ ትግርኛ ምዝራቡ፣ ትግርኛ ክሳብ ክንደይ ማእከል መንነቱን ግጥማዊ ህይወቱን ምዃኑ ብኣግኡ የነጽር። ንትግርኛ ከም መሳለጥያ ዘገልግል ስርዓት ዘይኮነ፣ ልሉይ መልክዕ ዘለዎ፣ ከም ሰብ ብስሙ ክንጽውዖ እንኽእል፣ ከም ዝሓለፉ፣ ዘለዉን ዝመጹን ወለዶታት ገይሩ ይርእዮ። ምስ ምስጢረ ስላሴ ብምንጽጻር ትግርኛ እውን ሓደን ሰለስተን ከም ዝኸውን የውክእ። ቃለ ያታዊ ቅዲ፣ ሓውሰ ቃላዊ፣ ሓውሰ ወግዓዊ ቅዲ፣ ወግዓዊ ቅዲ ምባል ከኣ ይዝርዝሮም። ዝኾነ ሕብረተሰብ ናቱ ክብርታት፣ ትውፊታት፣ እምነታትን ሜላ ናብራታትን ኣለዎ። ቋንቋ ከኣ ሓደ ካብቶም ተጨበጥቲ ትእምርትታት ባህልን ሓባራዊ መንነትን እዩ። ተስፋማርያም እውን ከም ሕመረት መንነቱ ስለ ዝርእዮ፣ ኣብ ልዕሊ ትግርኛ ንዝስንዘሩ ገለ ኣሉታዊ ኣጠማምታታት ተዓጢቑ ክገጥም ይረአ። ዝበዝሑ ግጥምታቱ ብልዙብ መገዲ ዝተሃንጹ እኳ እንተኾኑ፣ ኣብቲ ንልሳኑ ዘነኣእስን ዘቃጭጭን ግን ይንድር፣ ይቕይዕ፣ ይራገምን ይጻረፍን። እቲ ብዛዕባ ትግርኛ ዝገጠሞ ከም መልሰ ግብሪ ንኣሉታዊ ስንዛረታት ጥራይ ዘይኮነ፣ ንድፍንቃዊ ግርማኡ፣ ላዛኡ፣ መቐረቱ እውን ገጢሙሉ ኣሎ። መውስቦ ናይ ያታውን ዘመናውን ኣብዓልቲ ህይወት ምወሳታት ኣብ ዝሰመያ ግጥሚ፣ ካብ ዕልልታ ናይ ልደት ክሳብ መልቀስ ናይ ፈነዋ ህይወት ብምግላጽ ኣብ ዘስምዖ መዝሙር ምስግና ወይ ውዳሴ ከምዚ ይብል። ኣብ ማእከል ዋሕዚ ናይ ምስጢራት ከም ገለ ኢልካ ብቕ ዘበልካኒ፣ ምስቲ ኩሉ ብስመይ ፈሊኻ ዝጸብጸብካኒ፣ ብኣብ ነብሶም ተሰራሲሮም ንመንፈስ ዝስርስሩ ቅኔታዊ ኣምሕሮታት ዘዐንገልካኒ፣ ብኣብዓልቲ ህይወት ዕልልታታት ዝስነዩ ልቢ ነክእ ዋዜማታት ዘስማዕካኒ፣ ገታእ ትንፋስ ምርኢት እዩ ነይሩ ካህናትና ክስዕስዑ ዘርኣኻኒ። ከም መቑሽሽ ብህላወይ ጥራይ ከይጠበርካ፣ የግዳስ ብጸጋታት ናይ ቋንቋይ ስለ ኣርካእካኒ፣ ኦ እግዚእ ኣእምሮ፣ እጹብ ድንቂ እዩ ንዓይ ዝሃብካኒ። ኣብዚ ብኣዝዩ ድራማዊ መንገዲ ዝተሃንጸ ግጥሚ፣ ተወሊዱ ናብ ዋሕዚ ናይ ምስጢራት ምስ ተጸንበረ፣ ፈጣሪ ንዝሃቦ በረኸታት እዩ ዝጽንብል። ስያመ ንንስነቱ፣ ስነ ግጥማዊ ጽባቐ ንመንፈሱ፣ ዕልልታ ምስግና ህይወት ንልቡ፣ ኣፍካ ዘየኽድን ወረብ ካህናት ንኣእዛኑን ኣዒንቱን፣ ሓለፋ ኩሉ ከኣ ብጸጋታት ቋንቁኡ ስለ ዝጠለለ እዩ ዘመስግን። ምስግና ጥራይ ዘይኮነ እውን ክሳብ ሱር መዓሙቓተይ ጠሊለ እየ እሞ ይኣኽለኒ ኢሉ ንፈነዋ ህይወት ይቕበል። ትግርኛዊ ሃይኩ ዝጠመቖ ምዕራፍ 9 ካብቲ ሕብረተሰብ ጃፓን ዘዘውትሮ ዓይነት ግጥሚ ብምርዓም ናብ ትግርኛ ዘእተዎ እዩ። ሃይኩ ሓጺርን ቅጀላውን ግጥሚ ኮይኑ፣ ካብ ነገራት ነቒሉ ንሰባት ምስ ተፈጥሮ የተሓሕዝ። ጃፓናውያን ንዘመናት ክቓንይዎ ዝጸንሑ ኮይኖም፣ ካብ ዝሓለፉ ዓመታት ኣትሒዙ ግና ናብ ሙሉእ ዓለም ተዘርጊሑስ፣ ክበባት ሃይኩ እውን ሰሲነን ይርከባ። ተስፋማርያም ድማ ትግርኛዊ ሃይኩ ብምስያም ናብ ልሳን ትግርኛ ንምእታው ፈተነታት ገይሩ ኣሎ። ገጣማይ ነቲ ብሰምታሌት ተፈጥሮ ኮነ ኣርባዕተ ወቕትታት ኣቢሉ ዝህነጽ ሃይኩ ንመበቆላዊ ትሕዝትኡ ብዕምቆት ብምርዳእ 20 ግጥምታት ቃንዩ ኣሎ። ንኣብነት ዝኸውን ስእነት እትብል ግጥሚ ምጥቃስ ይከኣል። ስእነት። ተፈናኺሑ እንድሕር ከርፍሖ ወየ ጸፍሒ ናይ ዓውድና፣ ካብኡ የድሕንኩም ውቃቤ ጥራይ እንደኣሉ መሶብ መኣድና። ኣብ ቀውዒ ንዝዳሎ ዓውዲ እሞ ዝተፈናኽሐ ምስ ጥርሑ መኣዲ ብምዝማድ ነቲ ንእስነት ዝብል ኣርእስቲ ብዝግባእ ይገልጽ። ተስፋማርያም ንሃይኩ ብትሕዝቶኣዊ መዳዩ ጽቡቕ ገይሩ እኳ እንተኣተኣታተዎ፣ ኣብ መልክዕን ቅርጽን ኣድህቦ ስለ ዘይገበረ ግና ምሉእ ክኸውን ኣይከኣለን። ጃፓናዊ ሃይኩ ብ5-7-5 ድማጾታት ወይ ከኣ ሲላብልስ እዩ ዝቐውም። እቲ ናብ እንግሊዝኛ ዝረዓመ እንግሊዝኛዊ ሃይኩ ድማ ብገምጋም ካብ 12 ክሳብ 15 ድማጾታት ይበጽሕ። ተስፋማርያም ብፍኑው ድማጾታትን ነግሕታትን ስለ ዝሃነጾ፣ ኣብ ግጥምታቱ ምዕሩይነት ኣይርከብን። እዚ ንሱ ብመዳይ ትሕዝቶ ኣተኣታትይዎ ዘሎ፣ ብመዳይ ቅርጺ ንምስርዑን ንምምዕባሉን ድማ ናይቶም ሰዓብቲ ሓላፍነት ይኸውን። ካብ ኩሎም ምዕራፋት፣ እታ ስዲ ንባባዊ ቅኔታት ዝሰመያ ምዕራፍ 12 እያ፣ ብቅርጻዊ መዳይ ተራእያ ዝተሰየመት። እዚ እቲ ፖየቲክ ፕሮዝ እናተባህለ ዝፍለጥ ኮይኑ፣ ሓድሽ እታው ንስነ ግጥሚ ትግርኛ እዩ። መብዛሕትኡ እናኣዘንተወ ብፍኑው ነግሒ ወይ ፍሪ ቨርስ ተሃኒጹ ይንበብ። ኣዝዩ ዓሚቕ፣ ወሓዚ፣ ኣስተንትኖኣዊ ኮይኑ፣ ክትርእዮ ከለኻ ዳርጋ ንምሉእ ገጽ ዝኸይድ መስመራት እዩ። እታ ዛዛሚት ግጥሚ ናይዚ መጽሓፍ እዚ፣ ቅድመ ኤርትራውን ውሕዘተ ንቕሓታውን ኣጸሓሕፋ ናይ ደብዳቤ ዝሰመያ፣ ንኤርትራ ብስትሪም ኦፍ ኮንሸስነስ ዝጸሓፈላ ደብዳቤ እያ። ናይ ፈነዋ ደብዳቤ እውን ትመስል። ኮነ ኢሉ እዩ ዝኸውን እውን ኣብቲ ዛዛሚት ገይርዋ። ንእሽተይ ከንብበልኩም። እታ መጀመርትን ኣብ መንጎን። ትብጻሕ ናብ ኣዚኺ ዝተፈተኽን ዝተኸበርክን ኤርትራ ዓደይ። ቅድሚ ኩሉ ምዉቕ ሰላምታይ ተቐበሊ። ኣስዒበ ሰናይ ክትህልውለይ ናይ ወትሩ ምንዮተይ ምዃኑ ከም ብሓድሽ ከስምረልኪ። ኣነ ብጀካቲ ከም እንጀራ ዝጠምዮ ከም ማይ ዝጸምኦ ናፍቖትኪ ደሓን ኣለኹ፣ ክንደይ እኳ። ደቀቕቲ ዝርዝራት ድሕሪ ምዝርዛር ድማ፣ ኤርትራ ዓደይ፣ ብዙሕ፣ ብዙሕ፣ ብዙሕ ሰላም፣ ሽሕ፣ ሽሕ፣ ሽሕ ግዜ ሰላም። እህ፣ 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 እወ፣ እህህታ የብልናን። እህ፣ እህ፣ ንመን ክሕሾ፣ ሓጺን ንሓጺን እያ። እንክንዓቢ ብፍቕሪ ናይ ወለድቲ ንሕጸን። እንክንመስል ብምሸት ንሕጸን። እንክንጋደል ብምረት ንሕጸን። ንድሕሪት ተረፍነትና እንክንገጥም ብትዓብ ንሕጸን። እንክንዕወት ብዓወት ንሕጸን። ሓጺን ንሓጺን ኢና። ኣይ ሓጺናት እንዲና። ኣምጻእክዋ ደኣ። እወ ደኣ። እወኒ። እናበለ ይቕጽል። ኣብቲ ቅዳዊ ሸነኹ ብዙሕ ኣይብልን፣ ኣብቲ መጽሓፍ ብዙሕ ገጻት ስለ ዘሎ ሕጽር ኣቢለ ክገልጾ እየ። ቅዲ ናይዚ ግጥምታት እዚ እንታይ ምዃኑ ንምግላጽ፣ ስነ ቅዳዊ ትንታነ ንቅኔታት ህያው ደብሪ ብዝብል ካብ ገጽ 363 ክሳብ 465 ቀሪቡ ኣሎ። እዚ ስነ ጽሑፋዊ ሓተታ እዚ ክልተ ክፋላት ኣለውዎ። እቲ ቀዳማይ ድፍንቕ ኣብ ቅኔታት ህያው ደብሪ ዝብል ክኸውን ከሎ፣ እቲ ካልኣይ ከኣ ስነ ቅዳዊ ትንታነ ዝብል እዩ። ስነ ቅዲ ወይ ስታይሊስቲክስ ብሓፈሻዊ ኣገላልጻ ኣብ ቅዲ ኣድሂቡ ዝትንትን ዓውዲ እዩ። ከምቲ ዊደውሰን ዝብሎ፣ ድንድል ኣብ መንጎ ስነ ጽሑፋዊ ህየሳን ስነ ቋንቋን እዩ። ኣብ ስነ ቅዲ ኣተኲሩ ዝካየድ ምርምራት ብሓሙሽተ ኣብያተ ምህሮ ከም ዝማዕበለ ይግለጽ። እዚ ንግጥምታት ህያው ደብሪ ንምትንታን ዝቐረበ ካልኣይ ክፋል ሓተታ፣ ኣብቲ ብቪክቶር ሸኮሎቭስኪ ዝምራሕ ናይ ሩስያ ፎርማሊዝምን ብሮማን ጃኮብሰን ዝምራሕ ናይ ፕሬግ ቤት ምህሮን ኣብ ዝማዕበለ ኣብ ግጥማዊ ቋንቋ ኣተኪሩ ንዝካየድ ምርምራት ተኸቲለ ዘቕረብክዎ እዩ። እቲ ቀዳማይ ክፋል ድፍንቕ ኣብ ቅኔታት ህያው ደብሪ ዝብል ከኣ፣ ገጣማይ ድፍንቕ ዝብል ቃል ኖስታልጅያ ንዝብል ኣምር ንምግላጽ ካብ ዝተጠቕመሉ ዝተወስደ እዩ። ብገለ ሸነኹ ድማ ብጀርመናዊ ሉዊስ ፒዘር ንዝምራሕ ኣብ ኩነት ጸሓፊ ንዘድህብ ስነ-ልቦናዊ ስነ-ቅዲ ተመርኲሱ ዝቐረበ እዩ። ገጣማይ ዓሰርተታት ዓመታት ኣብ ዲያስፖራ ብምሕላፉን ኣብ ስልጣኔኣዊ ውርሻታት ሕብረተሰብና ካብ ዘለዎ ሕሉፍ ፍቕርን ዝነቅል ግዲ ኮይኑ፣ ንድሕሪት ግልጽ ኢሎም ብናፍቖት ዝዝክሩ ግጥምታት ብዙሓት ብዓብላሊ ድፍንቓውያን እዮም። ብወገን ሓፈሻዊ ስነ-ቅዲ፣ ግጥምታት ህያው ደብሪ እንታይ ቅዲ ዝሓዙ እዮም ንምምላስ ድማ፣ ኣብ ሓሙሽተ ኣርእስታት ማለት፣ ኣብ ስርዓተ ነጥቢ፣ ኣብ ንድቀ ቃል፣ ስነ ሓረጋት፣ ስነ ባህለት፣ ፎኖሎጅያ ወይ ስነ ድምጸ ልሳን ኣብ ዝብሉ ኣብዚ መጽሓፍ እዚ ብብዝሒ ኣብ ዝተዘውተሩ ባእታታት ብምትኳር ስነ ቅዳዊ ትንተናታት ተኻይዱሎም ኣሎ። ሕጂ እቲ ዝርዝር ስለ ዝበዝሓና ኣብቲ መጽሓፍ ስለ ዘሎ ክሰግሮ። ብሓፈሽኡ እዚ መጽሓፍ እዚ ብቅዳዊ ሸነኹ ኣዝዩ ሃብታም፣ ብሓደ ሸነኽ ንጽኑሕ ውርሻታት ስነ ግጥምና ብዕምቆት ብምጥቃም፣ በቲ ካልእ ከኣ ካብቲ ዝውቱር ብምግላስ ፍሉይ ግጥምታት ብምቅንባር ብዓይነቱ ፈላማይ፣ ፈዋናይ ናይ ብሕጂ ዝመጽእ ዘመናዊ ስነ ግጥሚ ትግርኛ እዩ ንምባል እደፍር። የቐንየለይ። ደራሲ ብፍላይ ነዞም ዳሕረዎት ወለዶ ንዓና ዳሕረዎት ወለዶ ንሕና ጋሻ እዩ ንዓና። ሃንደበት እዩ መጺእና ዘሎ። በዚ ኣጋጣሚ ከኣ እዚ መደብና ከኣ ሃንደበት ወዲእናዮ ኣለና። ሕጂ ናብ ናይ ሻሂ ክፍለ ግዜ ክንዘናጋዕ፣ ነቲ ግጥምታት ከተንብቡ እውን ተሃዊኽኩም ዘለኹም ትመስሉ ኣለኹም። ከምቲ ሃንደበት ዝመጻና ኣብ ዝተፈላለየ መድረኻት ኣይረኸብናዮን ጸኒሕና። ሃንደበት ከኣ እዚ መደብ ኣብዚ ክንውድኦ ኢና። የቐንየልና፣ ንተስፋማርያም ኣጣቕዑሉ። ሻሂ ኣብዚ ቀሪቦም ኣለዉ። ናብዚ ናይ ሻሂ መደብ።